ዮርዳ ሜክኣፕ ብትርኢት ግሩም፣ ኣብ ስእሊ ፍጹም፣ ውሽጥኽን ሩፍታ፣ ብጽባቐ ኣልቦ መሰታ። ንዮርዳ ሜክኣፕ ሕተታ፣ ንጥበብ ምልኣቱ፣ ዕዮ ምስ ብቕዓቱ፣ ማራኺ ንዋናን ረኣይን፣ መራጺ ልክዕ ንመልክዕክን እዩ ዮርዳ ሜክኣፕ። ንኹሉ ጽምብላት ናይ ግሊ መደባት ፍጹም ጽባቐ ንምልባስ ተጊሁ ይሰርሕ ንዓኽን ንምሕጓስ። ዮርዳ ሜክኣፕ። ሜክኣፕ መዓስ ምስራሕ ጥራይ ስልጠና ኣለዎ ዝጠቕመክን ዳሕራይ። ስነ ጽባቐ ጸጉሪ ርእሲ የማልእ፣ ብሉጽ ሂዩማን ሄር የቕርብ። ምልኣት ረኺብክን ከኣ ርእዩ ይዓግብ። ዮርዳ ሜክኣፕ። ኣድራሻና ካምፓላ ዩጋንዳ ሶያ ፊት ኖማድ ባር እዩ። ወይ በዚ ቴሌፎን 0742 29 99 05 ርኸባና። ተስፋ ዘስነቐ ድሙቕ ጽባቐ ዮርዳ ሜክኣፕ። ዮርዳ። ሳንዳይ መጸት ዛሞማ ሞቒት ጓል ምድሪ ባሕሪ። እሳ ብርሃን ገዛ ዘይውዳእ ፍቕሪ ድምቕቲ ወርሒ። እቲ ጸጉርኺ ጸሓይ ዶ ገሐ፣ እቲ ልባስኪ ዓይኒ ሰለበ፣ እቲ ሕብርኺ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ኣለኹም? ኣኣብ ዘለኹሞ ኩሉ ጸጽቡቑ፣ ኩሉ ሰሰናዩ ንዓኹም። ንመላእ ተኸታተልትና ኣብ ውሽጥና ወጻእን ትርከቡ፣ ብፍላይ ከኣ ንኣመንቲ ክርስትና ናብዚ ዓቢ በዓል በዓለ ትንሳኤ ብሰላም ኣብጽሓና እንዳበልና፣ ህድሞና ነባሪት መቐጸልታ ናይቲ ዝተፈላለየ መደባት ናባኹም ሰሪዓ እተቕርቦ፣ ሎሚ እውን ኣውደ ዓመትኩም ከነጸብቕን ከነደምቕን ተረኺብና ኣለና። ኣብ ናይ ሎሚ መደብና ፍልይ ዝበለት ጋሻ ኢና ሒዝናልኩም መጺና ዘለና። መደብና ጀሚሩ ክሳብ ዛዘም ንኽትከታተሉና ብኽብሪ ይዕድመኩም። ደጊምና ደጋጊምና ሰላምታ ንዓኹም ይኹን። ኣብ መላእ ዓለም እትርከቡ ተኸታተልቲ ህድሞና ነባሪት ከመይ ትቕንዩ? ንኹልኹም ኣመንቲ ክርስትና ብፍላይ ኣብ መላእ ዓለም ንዘለኹም ኤርትራውያን ድማ እንቋዕ ናብዚ ክቡር በዓል ጾመ ልጓም ፈቲሑ እንቋዕ ናብ በዓለ ትንሳኤ ብሰላም ኣብጽሓና ክንብል ንደሊ። ኣብ ዝሃለኹም ሃሊኹም ኣውደ ዓመትኩም ውቅብ ድምቕ ኢሉ ክውዕል እንሆ ህድሞና ነባሪት ድማ ከምቲ ዝተፈላለየ መደብ እተቕርበልኩም፣ ከምቲ ሄሉ ሓፍተይ ክትብሎ ዝጸንሐት፣ ንሎሚ ፍልይቲ ጋሻ ኢና ሒዝናልኩም መጺና ዘለና። ቅድም ባዕልና ዶ ከነላልያ ስማ፣ ወላስ ናብ ተዓዘብትና ኣላሊና ክንከይድ? ባዕልና ተነላልያ ጽቡቕ ነይሩ። ጽቡቕ። ድሮ ከምዚ ትርእይዋ ዘለኹም ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ኣብ ዓውዲ ናይ ሞደሊን ንነዊሕ ግዜ ዝሰርሐት፣ ከምኡ ንዝተፈላለየ ስነ ጥበባዊ ስራሓት ዘበርከተት፣ ፍልይቲ ዝኾነት ጋሻ ኢና ሒዝናልኩም መጺና ዘለና። መንነታን እንታይነታን፣ እንታይ እንታይ ዓይነት ስራሓት ኣበርኪታን ናብኣ ክነብለኩም ኢና ብቐጥታ። ደጊምና ደጋጊምና ርሑስ በዓል ፋሲካ። ርሑስ በዓል። ሩቲና ሓፍተይ፣ እንቋዕ ብሰላም መጻኺ። እንቋዕ ደሓን ጸናሕኩም። ርሑስ በዓለ ፋሲካ ክንብለኪ ንደሊ። ኣሕቢሩ ንኹላትና። ጽቡቕ። ኦኬ። ንመላእ ስድራ ቤትኪ፣ ንፈተውትኺ፣ ንኹሎም ደገፍትኺ ድማ ርሑስ በዓል ክንብለኪ ንፈቱ። ኦኬ። ዕድመና ኣኽቢርኪ ናብዚ ናብ ስቱድዮ ናብ ህድሞና ነባሪት ብምምጻእኪ ድማ ኣዚና ኢና ነመስግን። ኣውደ ዓመትኪ ክንሻሞ ኢና። ደስ ዘብልን። ጽቡቕ። ግርም። እሞ፣ ብመን ብምንታይ ክንጅምር እንተበልና ይሓይሽ እሞ፣ ቅድሚ ዝኾነ ነገር ግን ተዓዛባይ ወላ እውን ደኣ ብገጽኪ ኣዝዩ ዝፈልጠኪ ሰብ ኩኒ። ድሕረ ባይታኺ ክንዕልል ስለ ዘለና ግን እስከ ብድሕረ ባይታኺ ንጀምር። ኣተዓባብያኺ፣ ሩታ መን እያ? ሩታ ገረዝግሄር መን እያ ኢልና ክንጅምር። ኦኬ፣ ቀኒየለይ። ሽመይ ኦልሬዲ ነጊርኩሞም ኢኹም። ሩት ገረዝግሄር ፍቓዱ እበሃል። ኣብ ኣስመራ ተወሊደ ዓብየ። ትምህርቲ ኣብ ቤት ትምህርቲ ምራራ ዝበሃል ኣኽርያ ካብ ቀዳማይ ስጋብ ሓምሻይ ክፍሊ ኣብኡ ተማሂረ ማለት እዩ። ሽዑ ኣርባ ኣስመራ ዝበሃል ቤት ትምህርቲ ከዓ ሻድሻይን ሻብዓይን ካብኡ ተማሂረ። ሃይ ስኩል ሽዑ ኢሳቅ ተወልደ መድህን ገዛ ካንሻ ወዲኤ ማለት እዩ። ኣባል 20 ዙርያ ኮይነ ከዓ ንሳዋ ወሪደ። ኣብዚ ሕጂ ግዜ ከዓ ኣብ ስዊች ቴሌኮሙኒኬሽን ኣባል ስዊች ኮይነ የገልግል ኣለኹ ማለት እዩ። ኦ፣ ጽቡቕ፣ ጽቡቕ። እዚ ሙሉእ መዓልቲ ክንዳዋወሎ ንውዕል፣ ናፍትን ናፍትን ቴክስት ክንሰዶ ንውዕል ሲ እጃም ኣለኪ ማለት እዩ። ኣብ ኢድኪ ደሎ ሩቲናይ። ሕራይ፣ ሩቴ፣ ንኣሽቱ ቆልዑት ከለና ነናትና ሕልሚ እዩ ዘለና፣ ከምዚ ክኸውን እየ፣ ከምዚ ክኸውን እየ ኢና ንብል። ብንእሽቶ ከለኺ እንታይ ዓይነት ሕልሚ ነይርኪ? እንታይ ክኸውን እየ ኢኺ ትብሊ ነይርኪ? ነቲ ትሓልምዮ ዝነበርኪ ኸ ረኺብክዮ ዶ? ከምዚ ናይ ቁልዕነት ኮይኑ እኮ ምሽ ዋላ ብፅሓዮ ኣይትብፅሓዮስ ንእሽተይ ኮለኻስ ዝሓተተካ ሰብ ፓይለት ክኸውን እየ ዝብል ነይረ። ፓይለት ኣይኮንኩን፣ ግን ደሓር ዳ ተረዳእካ ኣብቲ ቀዳማይ ክፍሊ ገለገለ ኢልካ ምስ ጀመርኩ ግን ሞዴል ክኸውን ይደሊ እየ። እዚ ከዓ ሓትነይ እንታይ ትብለኒ ነይራ መሲልኪ? ጫማ ኣይምንጥላ ነይረ። ሂልስ ምሽ ትገብር መንጢላ ኣብቲ ገዛስ ከምዚ ከምኡ ኢኺ ትገብሪ ነርኪ፣ ናተይ ብንእሽተኺ። ክዳን፣ እወ፣ ናተይ ክዳን ክትክደኒ ገለ ኢኺ ትደሊ ነርኪ ገለ ትብለኒ ነይራ ሓትነይ። ግን ሞዴል ኮይነ ማለት እዩ። ካብ ብንእሽተኺ ክሽዑስ ነርኪ ማለት እዩ፣ እቲ እወ፣ ናይ ሞዴሊንግ ድሌት? ድሌትሲ ነይሩኒ እዩ፣ ግን ደሓር ምስ ዓበኹ ገሊአ ጀሚረዮ። ምክንያቱ ኣብ ትምህርቲ ዓለም ስለ ዝነበርካ እንደገና ብዙሕ ከዓ ኣፍልጦ ኣይነበረን ብዛዕባ እቲ ኩነታት እዩ ከምኡ ዘብላ ነይሩ እምበር ሽዑስ ብዙሕ ናይ ሞዴል ገለስ ኣፍልጦስ ኣይነበረን። ግን ጫማኣ ገለ ክምንጥላ ደሓር ኣብቲ ሞያ ምስ ኣተኹ ከምዚ እኮ እያ ክትገብሪ ነርኪ ገለ ኢላ ኢላትኒ፣ ዘኪራትኒ። ኣዘኪራትኒ። ካብ ንእሽቶ ኸ ነዋሕ ዶ ነርኪ? ነዋሕ እየ ነይረ። ምክንያቱ ዋላ ኣብ ትምህርቲ ቅድሚት ኮፍ ምባል እየ ኮፍ ድፈቱ። ቅድሚት፣ ኣብቲ ቅድሚት እቲ ቁመተይ ገለስ ኣይረኣየንን እዩ። ቅድሚት ደስ ዝብለኒ። ሕጂ ከልኪልክና ገለስ ዝብሉኒ ነይሮም፣ ግን ወላ ሓንቲ። ድሕሪት ተመለሲ። እዎ፣ ካብ ንእሽተይ ነዋሕ። ከምዚ ሃንደበት ገለ ኣይኮንኩን ነዊሐ። ነዋሕ እየ ነይረ ካብ ቀደም። ኣብዚ ግዜ እዚ ክንደይ ኣሎ ቁመትኪ? ነጥቢ 83 ማለት እዩ። ሜትሮን ሜትሮን 83። ኣዚኺ ነዋሕ ኢኺ። ኣይ፣ ቁርብ እየ ድሓልፋ። ክንደይ ኢኺ ራሄለይ? ንጎኒ እየ ቁርብ ድሓልፋ። ንሩቲና። ንጎኒ ደኣ ክልተ እንዲኺ? ክልተ፣ ሰለስተ። ሰለስተ። ሕራይ ሩቴ፣ ብንእሽተኺ ከለኽስ ነቶም ደቂ ክላስኪ ይኽውሎም ነይረ፣ ይኽልክሎም ነይረ ክትብልና ጸኒሕኪ። እናጎበዝኪ ምስ ከድኪ ኸ፣ ኣብ ሳዋ ምስ ከድኪ፣ እንታይ ነይሩ እጃምኪ? ምክንያቱ ነዋሕ ጓል ኣብ ሳዋ ፍሉጥ ነገር እዩ፣ ኣበየናይ ከም ዝምድቡኻስ ቦታ ፍሉጥ እዩ። ትምደቡ። ምስ ኣየኖት ኢኺ ነይርኪ ኣብ ሳዋ? ማራ ንፍዕቲ ሰልፊ ነይረ። ሰልፈኛ ነይርኪ? ሰልፈኛ እየ ነይረ። ደሓር ከዓ ኣብቲ ናይ መመረቕታና ከዓ፣ ሻምላ ማለት እዩ፣ ናይ መራሒት ብሎክ ብሎክ ኮንኪ? ነይረ፣ መራሒት ብሎክ እየ ከዓ ነይረ። ኦ፣ ጽቡቅ። ግን ብጣዕሚ እየ ንፍዕቲ ነይረ። ሰልፊ ግን ክፈቱ መዓት እየ ከዓ ነይረ። ካብ ምሻሎ ዋላ ቅድሜኻ ዝነበሩ ዙር ገለ ክትሪኦም ከለኻስ፣ ውይ፣ ገለ ምሽ ገይረ ከዓ ትምሰጥ ኢኻ። ገይረ እያ። ኣብ ቅድሚት ዶ ነይርኪ ቀላሲት? እዋ፣ ኣብቲ ታዕሊም ከለና ቀዳመይቲ፣ የማናይ ቀላሳይ የማን ቀላሲት፣ ዝበሃል የማናይ እዋ። ቀላሳይ። ደሓር ኣብቲ መመረቕታና ምስ ኮነ ከዓ መራሒት ብሎክ ማለት እዩ። ብሎክ እወ፣ ሻምላ ሒዝክስ ሻምላ ትሕዚ ነይርካ። እዋ። ናይ ሻምላ ጸኒሐ ትብልና ጸኒሕኩሞ ሩቲ ሓፍተይ። ሻምላ ዝደረኸኪ ሰብ ወይ ንሰልፈኛ ክትኮኒ ብጣዕሚ ዝደረኸኪ ሰብ ኣለኪ ዶ? ወይ ትዝክርዮ? እወ፣ ሓትነይ ኣለሃኒ። ኣባል ቀዳማይ ዙርያ ኮይና። ኣሃ። ሕጂ ናይ ሻምላ ዘይኮነ ሽዑ ነይራስ ባንዴራ ድሕዛ ምሽ ነይረን? እወ፣ ናይ ባንዴራ ምስአን፣ ቅድሚት፣ ናይ ባንዴራ ቅድሚት፣ ቅድሚት፣ እወ። ምስአን ቀዳማይ ዙርያ ሓትነይ። ኦ። ክትመጽእ ከላስ ብጣዕሚ እየ በቃ ደስ ትብለኒ ነይራ። ካልኣ ከለኹ ንስኻ ከማኺ ቆማት? ክትነውሕ መዓት እያ። ክንዳይ ቆማት። ገለ፣ ኣብ ዋላ ነብሲ ገለ ኣለዋ፣ እሳ ኦ። ምሻሉ ሕጂ ምስቲ ድገብሮ ሚሊታሪ ገለ፣ ቆቢዕ ከዓ ምሽ ነይራ ቀያሕ ናይ ናይ ቀዳማይ ዙርያ። ቀዳማይ ዙርያ። እወ፣ ገለ ክትሪኣ ከለኻስ በቃ ከምዚ ፍልይቲ ሰብ ከምኡ ምስጥ ኮይና ተብለካ፣ እወ። እሞ ብገዛኹም ኢኹም ነዋሕቲ ማለት ነዋሕቲ ኢና። ኦ፣ ዕድለኛታት ኢኹም። ሓደ ኣዝዩ ትዕድልቲ እዩ። ዓባይ ጥራይ ሓጻር። ደሓን ንዓኹም ፈርያ ኣላ እንዶ። ጽቡቕ። እሞ ኣብ ሳዋ፣ ዘበርከትክዮ ኣበርክቶ እውን ንሀለ ማለት ሲ፣ እዚ ቁመት እዚስ ብዙሕ ነገር ሰሪሑ እዩ ኣብ ሳዋ። ሞዴሊንግ፣ ስራሕ ሞዴሊንግ፣ መዓስ ኢኺ ጀሚርክዮ ማለት ሲ? ንሞዴል ክትኮኒ ዝደረኸኪ ነገራት እንታይ እዩ እስኪ? ሞዴሊንግ ኣብ ድኾነ ሰብ ነዋሕ እንድሕር ኮንኪ ርኢኪ እንታይ እዩ ዘየገድስ ምሽ ኣሎ? ሞዴል ደይትኾኒ ገለ እዩ ዝብለካ። ሕጂ ኣብ ሃይ ስኩል ከለና ሕጂ ፌስቲቫል ተምሃሮ ምሽ ዝበሃል ነይሩ። ሽዑ ክካየድ ከሎ ሕጂ ዋላ ሓንቲ ኣፍልጦ ኣይነበረንን፣ ኣይጀመርኩን ነይረ፣ ሞዴል ኣይኮንኩን ነይረ። ግን ሽዑ ኣብቲ ናይ ፌስቲቫል ኣብ መኻኒናስ ሸው ኣዳልየ ነይረ ሽዑ ማለት እዩ። በቲ ናይ ትምህርቲ ብዲቪዛ በቲ ዘለካ ነገር እወ፣ ጌርካ እወ፣ ኢኻ። ብቐረባ ትረኽቦ ነገር። ደይርስዖ ከዓ ሂንዳውያን መማህራን ምሽ ነይሮምና ሽዑ ክዳን ሂቦምና ሽዑ። እወ። ክዳን ሂቦምና በቲ ናቶም ጌርና ገለስ ካብኣ እያ ሕጂ ጀሚረ ኣነ። ብድሕሪኡ ሽዑ ግን ቦቸፊላ ባስኬት ትፃወት ነይረ እንዴ። ሕጂ ዓይኒ ዝበሃል ዲዛይነር ነይሩ ንዓይ ደጀመረኒ ሕጂ ዓይኒ እዩ። ከምዚ ኢለ ካብ ካብታ ዝነበርኩዋ ውፅእ ኢለስ ክስታይ እንዳገበርኩ ከለኹስ ፀዊዑ ከጀምረኒ ዝኸኣለ ዓይኒ ዲዛይነር እዩ። ፅቡቕ። ቅድሚኡ ማለትሲ ዕላላት ነይሩ ክኸውን ይኽእል፣ ትዕልሊ ነይርኪ ክትኮኒ ትኽእሊ ምስ ሰባት ማለትሲ ከምዚ ትብልዮ ዘለኺ ዘይትጅምሪ ዝብለካ ሰብ ኣሎ እሞ፣ ትብህጊ ዶ ነይርኪ ወይ ድምስጠኪ ነገር ነይሩ ዶ ብዛዕባ ሞዴሊንግ? እወ፣ ማለት እቲ ሰብ ከዓ ብዙሕ ግዜ ደይቲ ሞዴል ደይትኾኒ፣ ሞዴል ደይትኾኒ ገለ ምስ በልካ፣ ሕጂ ኣብ ትምህርቲ ዓለም ስለ ዘለኻ ብዙሕ ከምዚ ፅቕጥ ኣቢልካ ክስታይ ክትገብሮ ኣይትኽእልን ኢኻ። ምኽንያቱ እታ ኣፍልጦ የለን፣ ጥራይ በቲ ሰብ ዝብለካ ገለ እዩ። ግን ምስ ኣተኻዮ ኢኻ ትፈልጦ ቀንዲ ማለት እዩ። ሽዑን ሕጅን ከዓ በበይኑ እዩ። ኣብዚ ሕጂ ትምህርቲ ኣሎ፣ ክላስ ብዛዕባ ሞዴሊንግ ክላስ ገለ ተጀሚሩ እዩ። ኣብቲ ናህና ግዜ ግን ከምታት ኣይነበረን። ማለትሲ ስኢልካ ብሃውሪ ኢኻ ትጅምሮ እምበር ብትምህርትስ ኣይኮንካን። ሕጂ ምሻሎ እቲ ምትብባዕ ናይ ሰብሲ ናብቲ ናይ ሞዴሊንግ ከም ትኸዲ ገይርኪ ማለት እዩ። ሽዑ ብዓብዩ ግን ዓይኒ ዲዛይነር ንዓይ ከምዚ ምሻሎ just like ኣቦይ ኮይኑ ጀሚርኒ እዩ ዘይቀልዓለ። ፅቡቕ። ብጣዕሚ። ራሄለይ፣ ዘረባ ጥራሕ ጌርናዮ ካብ ዝተቐሪቡ ዘሎ ሽሻይ ብዓብዩ። ንሩቲ ንቐደም ከይበልናያ። ርኢኽ በሊ። ሩቲ። ኮፍ ኢልካ ዕላል ምጅማር፣ ዕላሉ ጥዑም ተኾይኑ ሰብ እኮ ኩሉ ነገር እዩ ደረስዓካ። የለ ሃፍቲ። ስዋ ትፈትዊ ዲኺ? ብጣዕሚ። ስዋ ዲኺ ትሰቲ? ስዋ ይሰቲ። ኦኬ። ሳንዳይ መጸት ዛሞ ማሞቒት ጓል ምድሪ ባሕሪ። እሳ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ። እቲ ጸጉርኺ ጸሓይ ዶ ገሐ ትልባስኪ ዓይኒ ሰለበ እቲ ሕብርኺ ዝተዳቐለ መቐረት ህይወት ዓንዲ ማእከለ። ሓንቲ ገብረክን እየ ትበልዕ ጥራይ። ካሊእና ንበልዕ። ካሊእና ንበልዕ ብለ ጥራይ። ድሕሪ ሳዕሪ ትብቆላ እኮ እዚኣ። ኩላትና ሓደ ንኹን። ኩልና ሓደ ንኹን እኮ እዚኣ። ብዕላማ እያ። የላ ሃይለ። ጥዑም ስዋ መን ይጸምኦ? ጥዑም ሃብ ከየልያ። ከየልያ። እንደይ ጥዑም ከይከውን እሞ። ከጸግዖ ቀዲመ። ጥዑም ከ፣ ጥዑም ኢላትና እንዳ ብጣዕሚ እዩ ግን ጥዑም። ጥዑም እዩ። ጥዑም ሄሉ ሓፍተይ። ሕራይ። ጽቡቕ ሩቴ። ጽቡቕ። ራሄል ሕቶ ኣዳሊኽላ ኣለኺ መስለኒ። እወ፣ ኣላትኒ። መበገሲ እዩ ነዛ ጽብቕቲ መልክዐኛ፣ ኤርትራዊ ጽባቐ እተንጸባርቕ ጓል ኣንስተይቲ ናብ ስራሕ ሞዴሊንግ ዘእተወልና ዲዛይነር ዓይኒ በዚ ኣጋጣሚ እዚ ኣዚና ኢና ነመስግኖ። ምስ መላእ ስድራ ቤቱ፣ ምስ ኩሎም ፈተውቱ ድማ፣ ርሑስ በዓል ክኾነሉ ንምነ ቀዲምና። ደሓር ዓይኒ ብዛዕባ ዲዛይነር ዓይኒ ይቕሬታ፣ ክትኣሽሙ ማዕርግ እውን ስለ ዝኾነ፣ ምስ ሓተተኪ ናብዚ ስራሕ ሞዴሊንግ ክትኣትዊ እንታይ ግብረ መልሲ ሂብክዮ እስኪ? ኣብ ትምህርቲ ዓለም ስለ ዝነበርኩ፣ ሕጂ ምሻሎ ኣቦኻን ኣዴኻን ከ ኣለዉ እንዶ፣ ፋሚሊ ኣለዉ። እወ፣ እወ። ሕጂ በል ንባባ ሓቶ እየ ኢለዮ። ንባባ ሓቶ እሞ ሽዑኡ ገሌልና ቴሌፎን ታሽሙ ምስ ገበርና፣ ሕጂ ዳይሬክት ንባባ ከይደ፣ ሕጂ ኣለኒ እንዶ ክስታይ፣ ድደፍኣኒ እየ ስኢነ እምበር ኣለኒ፣ ከምዚ ድልየት፣ ኣሎ። እወ። ኣብ ውሽጥስ ነይሩ እዩ። ከመይ ገይረ ክብሎ እየ ግን ቁሩብ ከዓ ሽዑ ክብድ ኢለኒ። ምኽንያቱ ከምዚ እንታይ ይብለኒ ኸውን ገለ ኢለ ከዓ እንተ እታ መልሲ እየ ዝጸልኣ ዘለኹ። እምቢ ተይልኒሲ እንታይ ክኸውን እዩ? እወ። ከይደ ብቸም ከም ዝብሎ ኣለኹ ኣኸሎስ ኖ ኖ ኢለኒ። እዋ፣ ባባ፣ ኖ፣ በቃ ኣይከውን። ምስ ትምህርትኺ ገለ ምሽ ኣሎ። ብዙሕ ነገር ኢልኒ ገለ፣ ግን በቃ ዳርጋ ተኾራሪና ምስ ባባስ ከምዚ ምሽ ኣሎ። ክኸይድ እየ፣ ብሓይለይ ዳርጋ ክኸይድ ደልየ ምሽ ኣሎ። ደሓር ግን ረኺብዎ እዩ። እቲ ጽቡቕ ነገር ንዓይኒ ደዊሉ ረኺብዎ እዩ። ምስ ባባ ተራኺቦም እዮም። እቲ ከምቲ ዝድለ ኣረዲእዎ ገለ ገለ ጀሚረ ማለት እዩ ምስ ዓይኒ። እምበር ኣይቅበልዎን እዮም። ብትምህርቲ እዩ ግን ኣቦኺ? ትምህርቲ ክትጸቕጢ ስለ ዘለኪ እዩ እወ፣ ዝኣብየኪ ትምህርቲ ነይሩ። ምስ ትምህርቲ ኣብቲ ገና ትምህርቲ ክትውድእዮ ኣለኪ ንእሽተይ ገለ ዕድመ እውን ስለ ንእሽተይ ዝኾንኪ። ነይረ ዕድመ ገለ። ዕድመ ኣቦይ ገረዝግሄር ከመይ ዓይነት ኣቦ እዮም ነይሮም እስኪ? ኣቦ ኣማራ ሽኮር። ስለ ዝኾኑ ስንካ ቀልጢፎም ጀሚሮም። ኣማራ እዩ። እምበር ክንደይ ዓመት ምለመንክ ነይርክ ርኢኺ። ብፍላይ ከዓ ተኣፋፊ ሞያ ስለ ዝኾነ ሞዴሊንግ ከዓ እሞ ከዓ ቀደም እቲ ሰብ ክሳብ ክንድኡ ርድኢት ኣይነበሮን። ኣይነበሮን። ኣብቲ ናይ ሞዴሊንግ ንክትኣቱ። ዝበዝሕ ሰብ ብኔጌቲቭ ሳይድ እዩ ዝሪኦ። ብጣዕሚ። እንታይ ከዓ እሱ መሲልኪ፣ እንታይ ኮይኑ መሲልኪ ሄሉ፣ ምሸት ጥራይ እዩ ዝካየድ። I don't know እንታይ እቲ ምኽንያት፣ ባይ ዲፎልት ምሻሎ ሾው እንድሕር ፋሽን ሾው ሲ ብምሸት ጥራይ ድሕሪ ሰዓት 7 ገለመለ እዩ ዝካየድ። ሕጂ ሕሰብ እዩ ተምሃሪት ኮንኪ ዋላ ተምሃሪት ኣይትኹኒ ጓል ኮንኪ ከማንሲ ክወፅእ ገለ ክትብልዮም ከለስ ካልእ ርእሲ እዮም ዝሕዙ። ብጣዕሚ፣ እንታይ ትኸውን ምሻ ስክፍታታት እዩ። ምስቲ ሕብረተሰብና። እወ፣ በቃ ሓልዮት፣ ካብ ሓልዮት ዝተላዕለ ሕማቕ ንኸየጋጥመካ፣ ኣብ ሕማቕ ንኸይትወድቕ ኢሎም እዮም እምበር፣ ሓደ ውላዶም በቲ ንዕኡ ደስ ዝብሎ ዓይነት ነገራት ዓብዩ ክርእይዎስ ዝጸልእ ወላዲ ኣሎ ኢለ ኣይግምትን እየ። ግን ስክፍታታት ስለ ዘለዎም ከም ወለዲ እዩ ኢለ ዝሓስብ ኣነ ከምኡታት እዩ። ጽቡቕ፣ እዚኣ ዝበልክያ ድሓር ክንምለሳ ኢና፣ ኣስፍሕ ኣቢልና እውን ክንገልጻ ኢና። ባባ ገረዝግሄር ኣፍቂድልኪ ናብ ሞዴሊን ንኽትከዲ ተፈቒድኪ። እታ ናይ መጀመርታ መድረኽ ከመይ ትዝክርያ? ከመይ ነይሩ? መዓስ ኢኺ ካትዎክ ተላሚድኪ? ኣቐዲምኪ ተላሚድኪ ዲኺ ኣቲኺ ወላስ ኖርማል ኣብኡ ምስ ኣተኺ ምስተን ዝነበራ ተሰማሚዕኪ ከለኺ ክኢልክዮ? መጀመርታ ብጀካ ካብታ ትምህርቲ፣ ኣብቲ ትምህርቲ ሳክስ ብሓውሪ እዩ ምሽ ኢለኪ። 2006 እንዲ ነይሩ። 2006 ቅድሚ ሳዋ ምኻደይ ማለት እዩ። ተኸውን ደሎ ሚስ ሃማደ ትብል መደብ ነይራ፣ ኣምዳ ዜና ዝተዳለወት ማለት እዩ። መጀመርታ ኣብኣ እየ ኣነ ሾው ገይረ። ሕጂ ኣብ ማይ ጃሕጃሕ ነይርዎ እዩ ንዓይኒ ድኳን ከምዚ ናይ ባህላዊ ክዳውንቲ ገለ። ሕጂ ኣብ ላዕሊ ነይራ ኣይርስዓን የለ። ላዕሊ ነይራ ንእሽተይ ክንዲ እዚኣ ትኸውን እታ ቦታ ኣብኣ እዩ ካትዎክ ኣላሚድና ዓይኒ። ካብኣ ሽዑ ኣቢልና ኣብታ ውድድር ኣትየ ማለት እዩ። መጀመርታ 2006። እወ፣ ሚስ ሃማደአ ነይራ። ወይዘሪት ሃማደአ። ወይዘሪት ሃማደአ ተዓዊተ ካብ ቀዳሚ። ኣብ ቀዳሚ ውድድርኪ። ሽዑ ዘጋጠመኒ ክነግረክን ዕላል ትኾነና። እሱ እንዲና ደኣ ንደሊ ዘለና። እሱ እንዲና ደኣ ንደሊ ዘለና። ክዳንሲ ክዳን መፂኡ ክንክደኖ፣ ኖርማል እያ ነይራ። ከምዚ ምክባድ ደይብላ ዓይነት ሾው እያ ነይራ። እዛ ራህዋ ሽዑ ተዓዊታ ገለ መለ እያ ነይራ። እዛ ወይዘሪት ኤርትራ። ወይዘሪት ኤርትራ ራህዋ ሰኣሒባሃኒ እታ ክራውን ገይራሃለይ፣ እታ ብልጫ እዩ ዝሃበትኒ ንሳ እያ ማለት እዩ። ሕጂ ክዳን ኣምፃ ኣቢሉ እዚ ናትኪ፣ እዚ ናትኪ ኣይኮነን ተባሂልና ሽዑ ኣምፃ ኣቢሎምሲ ዓቂን ክንውሰዳ እዚ ዓይነት ምሽ ኣሎ። በሎስ ኣይጎየኹን፣ ከምዚ ጎየ ተቐዳዲመ ገለስ ኣይሓዝኩን ክዳን ገለስ ተበንጢበ ምጥል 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 ኣቢለስ ክዳን ስኢነ። ክዳን ስኢነ በቃ ከምዚ ምሽ ትሪኦ ዘለኹ ክዳንሲ ወላ ሓንቲ ምሳኺ ፊት ዘይገብር። እወ። ሽዑኡ ናይ በቃ እስከ ደሓን ትኸውን እያ ኢልናስ እዚ ዓብደልካኒ ድዩ ይበሃል ምሽ ኣሎ ተኣደረ እሳ ሮፆ። እሳ ኣብዚኣ ተዓጢቕና እዚ ብራ እዚ ከምዚ ኢላ እያ ኖርማል ብተንኮበት ዝተሰርሐት። ሕጂ ንምንታይ እያ ትውክል እሳታ? ናይ ኩናማ፣ ናይ ባህሊ ኩናማ እያ። ክፈትዎም መዓት እየ ባይዘወይ ኩናማ። እዚኦም ብሄር ኩናማ ናህና ብጣዕሚ እየ ዝፈትዎም። እቲ ኣከዳድንኦም፣ እቲ ካልቸሮም ገለ ደስ ክብለኒ መዓት እዩ። በቃ ባዕለይ ኣቀናብር ኣቢለ እየ ተኸዲነያ ሽዑ። ክዕወት እየ ገለ መለ ኢለ ሓሳብ መጀመርታ እዩ። ካልኣይ ኣለዋ ቁምሽ ኣለዋ ቁርብ ግዜ ጅምር ኣቢለን ዝፀንሓ። ምስቲ እቲ ክዳነይ ገለ ገለ ኢለ ከድና ገለ ኣቴፍቲ ክዳንና ንቕይረሉ ኮፍ ኢለ በቃ ምሽ ኣለዋ ዋላ ሓንቲ ኣይብል ነገርስ ሩት ገረዝግሄር ብለሎስ ዋላ ኣነስ ከምዚ ምሽ ኣሎ ንዓይ ድያ ካልእ ኣላ ድያ ሩት ከምዚ ገለ ኮይነ ምሽ ኣሎ ዋላ ሓንቲ እታ ክዳን ስጋብ ሕጂ እያ ትገርመኒ በታ ክዳን እንደ ሽዑ ግን ኢለና እንታ ኣብኣ ዝነበራ ርእይቶ ዝሃባኒ ቀንዲ ክትዕውተኪ ድኸኣለት ምስቲ ናትኪ ኣቃውማኺ ገለስ እታ ክዳንኪ እያ። እታ ክዳንክስ በቃ ንሓንቲ ካብቲ ብሄራትናስ ወኪላ ገለገለ ኢለንሲ ሽዑ ክሳይ ገይረና ንብለክን። እተን ካልኦት እንታይ ተኸዲነን ነይረን? ኖርማል ክዳን ከምዚ ሬድሜድ ገለ ገለ መለ እዩ። ዋላ ሓንትስ ክስታይ ኣይነበሮን። ዋላ ቀንጠ መንጢ እዩ ነይሩ ክዳውንቲ ሲ ክስታይ ብዙሕ ሰሓቢ ተጠማቲ ገለ ኣይኮነን። ስለዚ ሳብ ናይ መጀመርታ ተመክሮኽስ ከም ሞዴልን ከም ዲዛይነርን ኮንኪ ሰሪሕኪ ማለት እዩ። ተዓዊትካ ኣውፂኺ። እቲ ናይ ካትዎክ ከመይ ነይሩ? ምክንያቱ ሞዴሊንግ ከተልዕል እንድሕር ደኣ ኮንካ፣ ካትዎክ ክትገብር እንድሕር ደኣ ኮንካ፣ ኩሉ ምስኡ ምትእስሳር ዘለዎ ቀዳመይቲ ትመፅእ ነገር ከዓ ናይ ኮንፊደንስ ጉዳይ፣ ኮንፊደንስ እዩ። ናይ መጀመርታ መድረኽ ከዓ ኣቲኺ ዘለኺ እሞ ከዓ ተዓዊተ ወፅየ ትብሊ ኣለኺ ሩቴ። ከመይ ነይሩ ኮንፊደንስ ናትኪ? እሞ ከዓ ብዝሒ ህዝቢ ኣብ ቅድሚኻ ኣሎ። ዝረሳዕኩልኪ፣ ሃይ ስኩል ከለና፣ ጉጅለ ባህሊ ቀያሕቲ ዕምባባ ትበሃል ነይራ። እዚኣ ቀያሕቲ ዕምባባ እንታይ እዩ ስርሓ መሲልኪ? ጎስጓስ ብዛዕባ እዚኦም ተመሓላለፍቲ ሕማማት STD ምሽ ኣለዉ እዚኦም። ብዛዕባኦም እንድያ ጎስጓስ ትህብ። ግን ኣክን ዳይሬክት ከይድኪ ዞባታት ገለ ዋላ ኢና ንኸይድ ነርና። ሽዑ ትምህርቲ ትምህርቲ ገለ እንዳኸድካሲ ብዛዕባ እቲ ሕማም፣ እቶም ተመሓላለፍቲ ሕማማት ምሽ ኣለዉ ከመይ ጌርካስ ኣዌር ትገብር ገለ እያ። ሕጂ ኣክንዲ ዳይሬክት ናብ ትምህርቲ ኪድ ኢልካስ እቲ ሕማም ከምዚ እዩ ዝገብር ከምዚ እዩ ኣክንዲ ትብሎም እንታይ ትገብር? ባህሊ ጌርና ጉጅለ ባህሊ ተመስሪታ፣ ገሊኡ ብዛዕባ እቲ ሕማም፣ ገሊኡ ብዛዕባ ኖርማል ገለ ገለ። ሕጂ ኣብኡ ከም ሳዕሳዒት ነይረ፣ ደርፊ ከዓ ነይረናኒ፣ ሰለስተ ደርፊ ከዓ ነይረናኒ ኣብኡ። ደርፊ ከዓ ነይረኒ? ነይረ። ኣይዝክረንን እየ ግን እተን ደርፊ። ደርፊ ኣይትብልኒ ኢና፣ ርቲና እየ። ደርፊ ነይረን ገለ መለ ገለ። ሕጂ እቲ ኣብኡስ ቁሩብሲ ምሽ ኣሎ እቲ ኮንፊደንስ ገለስ ኣጥሪናዮ ኢና። ኡፍታ ገና ተምሃሮ ከለናስ ጉጅለ ባህሊ ኢልካ እንድሕር ትጅምር ኣለኻስ ትደርፍ ኣብ ተምሃራይ ሙሉእ ሓደ ቤት ትምህርቲ ሙሉእ፣ ከድኪ ወፂኺ ትስዕስዒ ገለ መለ ኣብ ፌስቲቫል ናይ ኤክስፖ ገለ ኣብኡ እውን ይወሃበክ ስቴጅ ተርኢ ምርኢት ገለ መለ ገለ። ሕጂ ካብ ስለ ዝተበገሰ ልምድስ ነይርኪ እዩ፣ እወ፣ ሰባት እቲ ብዛዕባ ሕፍረት ገለ ኮንፊደንስ ምጥፋእ ገለስ ደሓን እየ ነይረ። ካብ መጀመርታስ ደሓን እየ። ቁሩብሲ፣ ሕልፍ ኢለ እየ ጸኒሐ። እወ፣ ንቕድሚት ጎስጊስኪ ጸኒሕኪ ኢኺ፣ ብትኽክል። ዝጠቒመኒ እዩ እቲ ትምህርቲ ኣክቲቪቲስ ናይቲ ትምህርቲ ዝነበረ ጠቒመኒ እዩ። እወ፣ እሱ እንዲኻ ጸኒሐ፣ ምክንያቱ ሳፍታ ናይ መጀመርታ መድረኽ ደበልክያ ናይ ሞዴሊንግ እሞ ኸዓ ተኺልካስ ምስ ኣይከውን። ብዝሒ ሰብ ናይ ሚስ ሃማደኤ እንድሕር ደኣ ኮይኑስ ብዝሒ ሰብ ነይርዎ ክኸውን ይኽእል እዩ። ስለዚስ ኮንፊደንስ ከመይ ጌርኪ ክኢልኪ ኢለ እየ ሓሲበ እዛ ሕቶ። ረሲዐልኪ ጸኒሐ እምበር። ጽቡቕ። እሞ ተኺልና ናብቲ ካልእ ዕላላትና ኢና ክንኣቱ እሞ፣ ንዓኺ ሞዴሊንግ እንታይ እዩ ሩቲና? ንዓይ በቃ ከምዚ ዝፈትዎ ሞያ እዩ። ስቲል ማለት እዩ። ብጣዕሚ እየ ዝፈትዎ። ብጣዕሚ እየ ዋጋ ከፊለሉ ክብለኪ ከለኹ ኣብ ፋሚሊ ማለት እዩ። ከምቲ ኣቐዲመ ዝነገርኩኹምሲ ምሽ ኣሎ ሓንሳብ ዳተሓባእካ ትኸይድ፣ ሓንሳብ ገለ ገለ ዳሓር ስጋብ ዝርእዩኻ፣ ስጋብቲ ኣብ ገለ ነገር በፂሕካ ድርእዩኻስ ብዙሕ ትተዓናቐፍ ኢኻ። ስለዚ ሞዴል ማለት ንዓይሲ ከምዚ ንዓይሲ ከም ሓንቲ ሩት ምዃነይ ዘፍለጠኒ ዝገለጽክሉ ኣጋጣሚ እዩ ወይ ድማ ሞያ ክንብሎ ኢና። ጽቡቕ ብጣዕሚ። ማለትሲ ዘለኽዮ ዝነበርክዮ ሞያ እውን ብኡ ኣዝዩ ብሉጽ ዝኾነ ውጽኢታት ከምኡ እውን ብሉጽ ዝኾነ ምርኢታት ሰብ ኣዝዩ እዩ ዝፈትወኪ። ብኣይ ወገን ክሪኦ ከለኹ፣ ካብተን ኣለዋ ንብለን ሞዴላትና ሓንቲ ኢኺ ንስኺ። ስለዚ፣ ብትኽክል ሩት መን እያ ንኽንፈልጣሲ ካብ በቲ ስነ ጥበባዊ ስራሕ ከነልዕሎ ኢና ድሓር። እሱ እውን ሞያኺ ስለ ዝኾነ፣ በቲ ሞዴሊንግ እዩ ዝፈልጠኪ ዝበዝሕ ሰብ። በቲ ኣፍሪቃዊ ዝኾነ ጽቡቕ መልክዕክን ሕብርኽን ከኣ ብኡ ከኣ ልዕሊ ዝኾነ ከኣ የለልየኪ ሰብ ይፈትወኪ ማለት እዩ። ጽቡቕ፣ ጽቡቕ። ከምዚ ራሄላ ክትብሎ ዝጸንሐት እያ፣ ኣብ ዓውዲ ናይ ሞዴሊን ንነዊሕ ግዜ ዝኸደ ስርሓት ሰሪሕኪ ኢኺ። ኣዝዩ ተዘካሪ ዝኾነ ኣብ ብዙሕ ሸዋት እውን ተሳቲፍኪ ኢኺ ሩቲ። ልዕሊ ኩሉ ኣብተን ናይ ቀደም ሞዴላት ዝክሮ ኣነ ኣብ ነንሓድሕደን ዘለወን ፍቕሪ፣ ኣብ ነንሓድሕደን ዘለወን ደገፍ፣ ሓደሽቲ ክመጻ ከለዋ ከላይ ከምዚ ልዕልና ኣይኮናን ዘርእያ። ትሕትና ኣርእየንሲ ከመይ ገይረን ክኸዳ ከም ዘለወን፣ ኮንፊደንስ ከመይ ገይረን ክገብራ ከም ዘለወን፣ ምስቲ ሰብ ከመይ ገይረን ዓይኒ ንዓይኒ ከብላ ከም ዘለወን ትምህራ ከም ዝነበርክን ኣነ ምስክር እየ ባዕለይ ኣብኡ ስለ ዝነበርኩ ማለት እዩ። እተን ናይ ቀደም ሞዴላት ብኸምዚ እየ ዝዝክረን ኣነ። ኣዝየን ደስ ዝብላኻ። ሓንቲ ካብኣተን ከኣ ሩቲ ኣብዚ ነህለት ብህያው ምሳና እሞ ሩቲ ክብሪ ይግባኣኪ እሞኒ ኩሉ ግዜ ኢና ንፈትወኪ። ብጣዕሚ። እሳ እንዳይ መጸት ዛሞ ማሞቒት ጓል ምድሪ ባሕሪ። እሳ ብርሃን ገዛ ዘይወዳ ፍቕሪ ድምቕቲ ወርሒ። እቲ ጸጉርኺ ጸሓይ ዶ ገሐ። ሕራይ ሩቴ፣ ጽቡቕ፣ እንታይ ክትብልና ጸኒሕኪ ካብ ቃላትኪ ሞያ ናይ ሞደሊን ብዙሕ ዋጋ ከም ዘኽፈለኪ እሞ ኸዓ ኣብ መንጎ ናይ ስድራኺ ማለት እዩ ክትዛረብና ጸኒሕኪ ኢኺ። መጀመርታ እሞ፣ ባባ ገረዝግሄር ከመይ ተቐቢልዎ እታ ቀዳመይቲ ዓወትኪ? ኣብታ ናይ መጀመርታ መድረኽ ዝኣተኽያስ ተዓዊትኪ መጺኽዮ ኢኺ፣ ኣርኢኽዮ ኣለኺ። ከምዚ ዓይነት ሞያስ ከምዚ ምዃኑስ ኣርኢኽዮ ኣለኺ፣ ተዓዊትኪ ከም ዝመጸኺ ትነግርዮ ኣለኺ። እሳ እታ ዓወት ከመይ ተቐቢልዋ? እቲ ዋጋ ዘኽፈለኪ ምስ ስድራኺ ኸ እንታይ እዩ ነይሩ? ገለ ኣብነታት ክትነግርና። እታ ተዓዊተ ምስ መጸኹ ማራ እዩ ተሓጒሱ ከም ዝብል ኣሎ። ኣይተጸበዮን። ግን ከኣ ስክፍታታት ግን ኣብታ ቦታ እያ ደላ። ግን ኣላታ ምሻሎ። ግን እሞ ከምዚ እዚ ክብለኪ ከለኹ ግን እንታይ ኢለኪ ዋጋ ከፊለሉ እየ ድብለኪ ዘለኹ ሲ 2006 ሳዋ ኣይወረድኩን ነይረ ኣነ። ንእሽተይ እየ ዘለኹ። ንእሽተይ ኣብ ትምህርቲ ዓለም እየ ሃይስኩል ዘለኹ። ካልኣይ ደረጃ ሃይስኩል ተምሃሪት ተምሃሪት። 11 እየ ዘለኹ ማለት እዩ ሽዑ። ሕጂ ሕሰብዮ። ክልተ ዓይኒ ጥምት ነይረ ማለት። በቲ እቲ ሞያ ኣገዲስኒ ኣሎ ምሽ ንዓይ፣ በቲ ኸዓ ኣቦ እዩ ተረዲእኪ። ባባ ከምዚ ሓያል ተቋያቋይ ገለ ኣይኮነን፣ ግን ክብድ ከምዚ ኣነስታይ ደስ ዝብለኒ ሰብሲ ካብ ክዛረበካ ከቢድ ዘረባ ክሃርመካ ይጥዕም። ሕጂ ባባ ኸዓ ከምኡ እዩ ይዛረበኪ እዩ። ከምዚ እንድዩ እሞ፣ ከምዚ እንድዩ፣ ከምዚ ከይትገብሪ፣ በሊ ከምዚ ዋላ ምሽ ተዓዊተ መፅየ ሕጂ እቲ ብድሕሪኡ፣ ዝመፅእ ዝነበረ ዝኸዶ ነበርኩ፣ ናይቲ ሞያ፣ ናብቲ ሞያ ማለት እዩ። እንታይ ይኸውን? ክኸይድ ከለኹስ ኣለዎ፣ ከም ስክፍታ ስለ ዘለዎ ምኽሪ ዓይነት ምሽ ኣሎ። በሊ ከምዚ፣ ከምዚ እዩ፣ ከምዚ ከይትኾኒ፣ ከምዚ ስለ ዝብለኪ ሽዑ እንታይ ትኾኒ መሲልኩ? ክልተ፣ ክልተ። በቲ ኣቦ ክረኣየኪ፣ በቲ ኸዓ እቲ ሞያ ትደልዮ ኣለኺ። ሕጂ በቃ ኣብ ክልተ ነገር ይኸውን ነይረ። ሕጂ ማስ ተመቓቒለ ነይረ፣ እቲ ከቢድ ናተይ። እሞ ኸዓ ንእሽተይ ሕሰብዮ። እንደገና ዋላ ንስኻ እኮ ትፈርሕ ኢኻ። ለይቲ ምድሪ ኣብ ናይት ክለብ፣ እንታይ ብዙሓት ዓይነት ሰባት ዘለዎ ቦታ፣ ንስኻ ንእሽተይ ከይድካ እውን ኣብኡ እኮ ዋላ ሓደ፣ ዋላ ሓንቲ ዋላ መፂስ ፅቡቕ ነይሩ እቲ ሾው ዋላ ተይልኪ ንዓይ እኮ እቲ ፅቡቕ ደይኮነስ እታ ድዛረበን ደሎ ወዲ ኮይኑ ጥራይሲ ከምዚ ገለ ክብለካ ከሎስ ብድሕሪኣስ ምሽ ትፈርሕ ኢኻ ከም ሰብ ገለ። ሕጂ እሱታሲ፣ እንደገና ከይትጋገ ትፈርሕ። ምስቲ ኣቦይ፣ ከምዚ እዩ፣ ከምዚ እዩ ኢሉ በቲ እንዳቃባጠረ ከምዚ ምሻሎ በቲ ክጎድኣኒ ይደልን እዩ። በቲ ኸዓ ክሕልወኒ ይደሊ። ሕጂ ክልቲኡ፣ ንስኻ ኸዓ ነቲ ናቱ ገጽ ርኢኻስ ወፂኻ ክትምለስ ከለኻሲ ምሻሎ ተሸቆሪርካ ገሊኣኻ ትመጽእ። እንታይ ይብለኒ ኸውን ወይ እንታይ ተጋጊ ይኸውን? ምኽንያቱ ንእሽተይ ስለ ዝነበርኩ እየ ሄሌ። ብጣዕሚ እወ። ንእሽተይ ስለ እስኺ ዝነበርኩ። ግቡእ ክትገብር ኣለኺ፣ እሱ ድማ ግቡእ እዩ ብትኽክል ትገብር ዘሎ። ናይ ወላዲ ምኽሪ እዩ እሱ ዝገብር ነይሩ እወ፣ ብትኽክል። እወ። እስኺ ኸዓ እታ ናትኪ ስራሕ እታ ትረኣየኪ ዝነበረት ኢኺ ትገብርያ ነይርኪ። ግን ከኣ እታ ዝህበኪ ዝነበረ ምኽሪ ከኣ ትሕዛ ኣብ ኢኻ፣ ኣብ ርእሰይ፣ ሓንጎልካ እወ፣ እያ ዘላ ኣላ፣ ኩሉ ግዜ። ምሻሎ። እንታይ ኣሎ እሞ ምስ ባባ ገረዝግሄር ብኣብነት ኣሰኒኺ ትነግርና? ንዕኡ ከተእምኒ ኢልኪ ዝገበርክዮ ኣብቲ ናይ ካብቲ ሞያ ናይ ዋጋ ሞደሊንግ ምኽፋል ሓደ። ክትከዲ ኢልኪ ኣእሚንኪ ዝገበርክዮ ንዕኡ? ሓንቲ መደብ ነይራ ኣብ ዳወዲ ዔባይ ናይት ክለብ፣ ተዳልዎት መደብ ነይራ። ሕጂ ድሕሪ ሰዓት 10 እዩ እቲ መደብ፣ ናይት ክለብ እዩ። ናብኣ ንኽኸይድ ሕጂ ከመይ ገይረ ክኸይድ? ኣብ ናይት ክለብ ሾው ከርኢ ክኸይድ እየ ክብሎ ንባባ ማለት ከባድ እያ። ዘይሕሰብ ብጣዕሚ። ነገር እዩ። ሓሴ፣ ናብ መሓዛይ ክሓድር እየ፣ ከነጽንዕ ኢና፣ ዝስራሕ ኣለና፣ ገለ ኢለ እየ ሽዑ ወፅየ፣ ኣርኤ፣ ተመሊሰ ሽዑኡ ከይረኣየኒ ዓባየ ነይራ እያ ሽዑ። ዓባየ ብነብሳስ ከምዚ ኩላትካ ቶም ፋሚሊ ከይኣተኻስ ኣይትድቅስን ኣይትድቅስን እያ። ሕጂ እሳ ኩሕኩሕ ኣቢለያ ገለ ኣትየ ማለት እዩ ሽዑ። ግን ሓሴ ማለት ካልኦት ግን ሓሴ። ደቂሶም ጸኒሖም። ካልኦት ደቂሶም። ተዝሰምዑ ኸ ሩቲ? ደሓን እዩ ባባ እኮ ከምቲ ትፈርሖ ገለ ኣይኮነን፣ ግን ንስኻ እታ ውሽጥኻ እኮ እያ፣ ምሻ ብጣዕሚ ክብረት እኮ እዩ። እወ፣ በቃ ተኽብሮ ከምዚ፣ ስለ እወ፣ ዝኾንካ። እታ ውሽጥኻ እኮ እያ እምበር፣ ወላ ሓንቲ መፅኤ ሽዑስ እንታይ እሞ ክብለኒ እዩ? ኣብ ከምዚ ጸኒሐ፣ ኣብ ከምዚ ጸኒሐ ኢለስ ኣማኻኔስ ክወጻ እየ። ከምታ ድሓስኽዋስ ክቕጽላ እየ እታ ምሕሳው። ግን ንዓኻ ውሽጥኻ እታ ሓሶት ንባዕላስ ውሽጥኻ ጽቡቕ ኣይትስምዓካን። ገለ ነገር ምዃን ወላዲኻ ዝኣክል ክትሕስዎ። ናይ ሕልና ወቐሳ ኣላታ እዚኣ ብትኽክል። ከነጽንዕ ደሊና ኢልካ። ጽቡቕ ኣጽኒዕካ። ኣጽኒዕና። ጽቡቕ መጽናዕቲ እዩ እኮ። ሞያ እዩ እኮ። እወ፣ እሱ እንድዩ። ናይ መጽናዕትኽን ናይ ሞያኽን መጽናዕቲ ጽቡቕ ኣጽኒዕክን እየ ዝብለኪ ዘለኹ። ጽቡቕ። ከመይ ተኻይዱ እሞ? ከመይ ነይሩ እቲ ኣብኡ ዘካየድኩ ኖርማል ሾው ነይሩ፣ ውድድር ኣይኮነን ነይሩ። ምርኢት ናይ ቅዲ ክዳን እዩ ነይሩ። ግን መዓት ሰብ እዩ፣ መዓት ሰብ እዩ ነይሩ። እዋ፣ ምሻሎ። ብዝሒ ሰብ ነይርዎ። ብዝሒ ሰብ ነይርዎ። ናይ መጀመርታ ተመክሮ ኸ ኣብ ናይት ክለብ ማለት እዩ? ናይት ክለብ፣ እዋ። ጽቡቕ። ሩቲና፣ ከምዚ ትብልዮ ዘለኺ፣ ተኺሉ እዩ ቀጺሉ። ብድሕሪኡ እቲ ስራሓትኪ ናብ ህዝቢ እውን ክትሳተፊ ጀሚርኪ። ዝዓበየ ስራሕ ትብልዮ ወይ ሃገራዊ ስራሕ ትብልዮ መዓስ ኢኺ ንመጀመርታ ግዜ ተሳቲፍኪ? ብጀካ እታ ናይ ሃማደአ ንብላ ዘለና፣ ወይዘሪት ሃማደአ ብንእሽቶ ከለኺ፣ ብድሕሪ ሳዋ ምስ መጻኺ ዝተሳተፍክሉ ዓቢ መድረኽ እንታይ ነይሩ ኸውን? ወይዘሪት ናጽነት። 2000 ክንደይ? 11። 2011። 2011። ኣብ ዕላልክን ገለ ዝሰማዕኩላ ዕላል ነይራ። ድሓር ክንቅጽላ ኢና፣ ግን ቅድም ነታ ዝነበረት ህሞት ኣላልይና ቅድም ከመይ ነይራ? 2011 ብጣዕሚ ዓቢ ሾው እዩ ነይሩ ሽዑ። ዓቢ ብሃገር ደረጃ ዝተኻየደ ኩሉ እንታይ ደስ ዝብለካ ነይሩ መሲልኪ ሕጂ፣ ሕጅን ሽዑን ክትሪኦ ከለኻ 2011 ወይዘሪት ናጽነት ክካየድ ከሎ ኤርትራ ምልእቲ እያ ተሳቲፋ። ዞባታት ብምሉኡ ካብ ዞባታት እንዳምጸኻ ቀዳማይ ደረጃ፣ ካልኣይ ደረጃ፣ ሳልሳይ ደረጃ እቲ ስቴጅ ነይርዎ። መዓት እየን ተመዝጊበን። ሄለን፣ እዚኣ ሄለን ትበሃል ጓል እያ መፅያ። ካብ ዓዲ እንግሊዝ ዝመፀት። ዓዲ እንግሊዝ ዝመፀት እያ። ነፍዕ መዓት እያ። ከምዚ ኖርማል ሾው ኣይኮነን ነይሩ ሽዑ። ዋላ እቲ ኣቀራርብኡ፣ እቲ ማኔጅመንት ገለ ምሻሉ ኩሉ ደስ ክብለካ መዓት እዩ ነይሩ። 2011 እታ ዓባይ ሾው ዝገበርኩላ ኣነ ማለት እዩ። ኣብ ኣዳራሽ ኤክስፖ ነይሩ። G3። ተዘይተጋግየ። ኣብ G3። G3 ነይሩ። ብዙሕ ሰባት ዝተሳተፍዎ ስራሕ እዩ ነይሩ። ክሳብ ሕጂ እውን ንዝክሮ ኢና፣ ብፍላይ እቲ ዘዘክሮታት ናይ ብድሕሪኣስ ቀረባ እዩ። I think ሾው ኣይተገበረን። ክንድኡ ዝኣክል። ኣይተገበረን። ብሃገር ደረጃ። ክንድኡ ዝኣክል ብሃገር ደረጃ ኣይተገብረን። ሽዑ ዘጋጠመኪ ኣጋጣሚ ነይሩ፣ እንታይ ነይሩ እስኪ ሩቲናይ? ሽዑ ደጋጠመኒ ኣጋጣሚ እኮ ወላ ሓንቲ ነበረን፣ ግን ካብተን ምሳና ዝነበራት ሓንቲ ዘጋጠማ ግን ምውዳቕ ገለ ኣሎ። ትወድቕ ገለ፣ ክዳንካ ሞልቆካ፣ ብዙሕ ነገር እዩ። ከምዚ ብዙሕ ክትሪኦ ኣጋጣሚታት ከለኻ ኣሎ። ኖርማል ኮይኑ ይስማዓካ። ሾው ኖርማል ኣይኮነን። ብድሕሪ ዘሎ፣ ብድሕሪ ስቴጅ ዘሎ ገልጠምጠም ኣብኡ ደሎ ነውፂ ሄሉ እኳ ስለ ቁሩብ ትፈልጦ። ኣፍልጦ ስለ ዘለዋ ትፈልጦ እያ። እምበር ፍሉይ ኣብኡ ዘጋጥመኒ። ናባኺ መፅየ ድሕሪ ሩቲና። እዚኣ ጽብቕቲ ኣርእስቲ ተላዒላ ከላ ሩቴ፣ ናይ ወይዘሪት ናጽነት ሚስ ኢንዲፐንደንስ ኣብ ዝነበረሉ ግዜ 2011 ማለት እዩ፣ ዓቢ ዓወት እውን ተጓናጺፍኪ ኢኺ። ሓሙሽተ መድረኻት እዩ ሓሊፉ ስለ ዝነበርኩ፣ ኣነ ስለ ዝነበርኩ ሓሙሽተ መድረኻት እዩ ነይሩ። እቲ ናይ መጀመርታ ክእለት ናይ ኣዘራርባኻ ከመይ ጌርካ ኢኻ ተብል፣ በብመድረኹ እዩ ነይሩ። ሓሙሽተ መድረኻት ሓሊፍካ ኢኻ ኣብታ ናይ መወዳእታ 15፣ ከባቢ 15 ኣዋልድ ንኸውን በጺሕና ማለት እዩ። ካብ ደገ እውን ዝተሳተፋ ነይረን። ሰለስተ ደቂ ኣንስትዮ ካብ ደገ ሓንቲ ካብአን እያ ወዲቓ፣ by the way። ወዲቓ ንቕድሚት። ወዲቓ፣ ናይ ፋይናል ምስ በጻሕና ወዲቓ። ትዝክርያ? ሕጂ ኣብቲ ናይ መወዳእታ ስቴጅ በጺሕና ኣለና። ወይዘሪት ናጽነት 2011 ንምባል ኣብኡ ዝነበረ ኩነታት ከመይ ነይሩ? ብቓላት ክንሰምዖ። ሓደ ዳኛ ናይ እዚኣስ ሞዴል እያ፣ ወይዘሪት ናጽነት ወይ ጽብቕቲ ጓል ወይ እንታይ ዓይነት ጽባቐ ምሽ ኣሎ፣ ጃጅ ኮይኑ ድመጽእ ኣብኡ ሲ ኣፍልጦ ክህልዎ ኣለዎ ብዛዕባ እቲ ሞዴል። ሞዴል ምሽ ብዛዕባ እቲ ስራሕ። ኤኒዌይ ግን ካልኣይቲ ኮይነ እንደ ተዓዊተ ብደያኑ ማለት እዩ። ብህዝቢ ግን ኣነ ቀዳመይቲ ኮይነ እየ ተዓዊተ ሽዑ። ብህዝቢ ቀዳመይቲ እየ፣ ብደያኑ ግን ካልኣይቲ እየ። ናይ ህዝቢ ዓቢ ልዕሊ ዝኾነ ነገር ናይ ህዝቢ ዓቢ። ትክክል ሩቴ። ብሓቂ ዓይኒ ህዝቢ በዝሕ ካብ ዓይኒ ውሕዳት ምናልባት። ሕጉስቲ እየ። ጋዜጣ ተዳልያ ነይራ ሽዑ። ኣብ ጋዜጣ ኢንተርቪው ነይራ። ኣብ ናይ ሰንበት ጋዜጣ። ኣርእስቲ ሲ ትዝክርያ ሄሉ? ብድምፂ ህዝቢ ኣነ ቀዳመይቲ ገለ ኢላ እያ እታ ኣርእስቲ ኣቢለያ ሽዑ። እታ ኣርእስቲ ናይታ ናተይ ኢንተርቪው ከምኡ ኢለ እየ፣ ከምኡ ግበርዋ ኢለዮም። ጽቡቕ። እወ፣ ማለት ሲ ውሽጥኻ ምልኣት ዝፈጠረልካ ነገር ክትዛረብ ጽቡቕ ነገር እዩ። እሱ እዩ ኸዓ እቲ ሞዴሊንግ እትብሎ እንተዘይተጋግየ ኣብ ቅድሚ ክልተ ሞዴላት ደኣ መልሓሰይ ወርዊረ ዛረብ ኣለኹ ዘይሓፍር እምበር ኮንፊደንስ ገይራ ወይ ድማ ርእሰ ተኣማንነት ሃልይዋ እትኸይድ ጓል ኣንስተይቲ እያ ሞዴል ኮይና። ንኹሉ ነገር ሞዴል ክንብል ከለና ሲ ኣርኣያ እንዲና ንብል ዘለና። ስለዚ ከምኡ ኢልኪ ሓሳባትኪ ምግላጽኪ ድማ ኣዚና ኢና ነድንቐኪ ሩቲና። ሽዑ ክልቴኽን ነይርክን። ክልቴኽን ኢኽና ተወዳዲርክ። ኣበይ ደኣ ነይረ ኣነ? ከም ዕድምቲ ኮንኪ መጺኺ፣ ረሲዕክዮ። ኣበይ ነይርኪ? እንታይ ነይረ ኣነ? እንታይ ኮንክ እንደ ትነግራኒ? እዚ ክሓልፈኒ ንዓይ። እዚ ክሓልፈኒ ንዓይ። ብሓቂ ኣሕሊፍክናለይ፣ ኣሕዋተይ ትመስላኒ ነይርክን። ድሓር ሕጂ እውን እንታይ ማይ ሓሊፍዎ? ሽዑስ ተኾንክ ዶ ነበርኪ? ገጃፍ ከማን ኣይኮንክን ነይርኪ። ኣይነበርኩን፣ ሩቲናየ። ቀጣን እያ ነይራ። ቀጣን እየ ነይረ። ቀጣን እያ ነይራ። ሓሊፍኒ ብለክን ነይረ። ሓሊፍኒ እዩ። ብገለ ሓሊፋ ሓኪ ወደይ። ብገለ፣ ብገለ። ኣዌ፣ ኣብ ቅድሚ ክልተ ደሓን ሕጂ ጽቡቓት ከመይ ገይረ ክወዳደር ናይ ከማ? ገጀፍቲ ክነምጽእ ኢና። እንሻላ። ናይ ፕላስ። ናይ ፕላስ ሳይዝ። ናይ ፕላስ ሳይዝ። ጀሚሩ ኣለኹ። እቲ ጽቡቕ ነገሩ ኣብዚ ግዜ እዚ፣ ቅርጺ እቲ ግጅፊ ገለ፣ ደሓን ኣብ ዝኾነሉ ደረጃ ኢና በጺሕና ዘለና። ምኽንያቱ እቲ ናይ ራንወይ ክንብል ከለና ንሳ ኣለዎ ክራይቴርያ፣ ቁመታ፣ መልክዓ፣ ዌስት፣ እቲ ናታ መዓንጣ ገለ ኩሉ ነገር ኣለዋ። ካልእ ግን፣ ኮመርሻል ጥራሕ ክትሰርሕ ትኽእል እያ። ሓንቲ ገጃፍ ኮይና ሓንቲ ጓል ፕሮሞሽን ኮመርሻል ጥራሕ ክትሰርሕ ትኽእል እያ። ብትኽክል። ስለዚ ናይ ቀደም እዩ ነይሩ፣ ቀጣን ስሊም ክትከውን ኣለዋ ትብል እምበር፣ ኣብዚ ግዜ እዚ ዝኾነት ዓይነት ጓል ኣንስተይቲ፣ ኣብ ዝኾነ ዓይነት ናይ ሞዴሊንግ ንብዙሕ ነገር ክትሳተፍ ትኽእል እያ። ሞዴሊንግ ክትከውን ትኽእል እያ። ኣብታ ናይ ራንወይ ጥራሕ እያ ብትኽክል ክትመጽእ ዘይትኽእል ኮይኑ ተስፋ ጥራይ ሃባና ከምዚ ጌርክን። ከምኡ ኢለ እንዴ ደኣ እዛ ጎና። ጽቡቕ በላ፣ ነዊሕ ኣዛሪብናያ ኣለና ሄሉ ሓፍተይ ንሩቲና። ቁሩብ ድማ ናይ ዕረፍቲ ግዜ ወይ ናይ ማይ ምስታይ ግዜ ክንባ። ዝኸበርኩም ተኸታተልትና፣ ከምዚ ትዕዘቡ ዘለኹም ብምኽንያት በዓለ ፋሲካ፣ ምስ ሞዴል ሩት ገረዝግሄር ከምኡ ድማ ስነ ጥበበኛ ኢና ንዕልል ዘለና። ደስ ኢልኩም መደባትና ክትከታተሉ ክትህልዉ ተስፋ ንገብር። ክሳብ ፍጻሜ መደብና ክትከታተሉና ንዕድም። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ርሑስ በዓል። እቲ ጸጉርኺ ጸሓይ ዶ ገሐ፣ እቲ ልባስኪ ዓይኒ ሰለበ፣ እቲ ሕብርኺ። ሩትየ፣ ኣብዛ ናይ 2011 ወይዘሪት ናጽነት ዝተዋህበትኪ ግዜ ናብኣ ምልስ ከነብለኪ ኢና፣ ጽቡቕ ጌርና፣ ኣብኣ ጽቡቕ ጌርና ብዙሕ ከነዕልል መታን። ስድራ ቤትኪ ብዙሕ ይቕበልዎ ከም ዘይነበሩ ሓቢርክና ኢኺ። ደሓር ግን እንዳኣመንክዮም ኬድኪ ኢኺ ንስድራ ቤት እንዳ ባባ ገረዝግሄር። ኣብዛ ናይ ዓወትኪ መዓልቲ ዝኾነት ከ መጺኦም ዶ? መነ መን መጺኦም ተዓዲሞም መጀመርታ? ሓፍተይ፣ ባባ ኣጋጣሚ ኣይነበረን። ማማ ሓትነይ ከዓ መጺኦም። ሰለስተ ሰባት ሰለስተ ውክልና። ሰባት። ናይ ክንደይ ኣዋርሕ ልምምድ ወይ ድማ ምድላው ተገይርዎ ነቲ ስራሕ እቲ? ነዊሕ እዩ። ነዊሕ እዩ። ክንደይ ከባቢ ክንደይ ይኸውን? 4 ወርሒ ይኸውን እዩ። ትኸውን። ኣዝዩ ነዊሕ ግዜ ኢኽን ወሲድክን። ምኽንያቱ ካብ ኩሉ ዞባታት እየን መፅኤን። ካብ ምፅራይ ጀሚርካ ማለት እዩ። በብመድረኹ ሓሙሽተ መድረኽ እዩ ከዓ ነይሩ። መድረኽ እዩ። ሓሙሽተ መድረኻት። እንታይ ነይርዎ ብልጫ እስኪ ትብላ ነቲ ውድድር እቲ? እቲ ማስ ቀዳማይ እቲ ብልጫ ሞራል ድዩ እቲ ዝስማዓካ ንዓኻ ማለት እዩ። ማሲ፣ ተዓዊትካ ክንድዚ ወፂኻ ነዚ ኩሉ ደረጃታት ሰጊርኪ ካብዘን ኩለን ፅቡቓት ገለ በሊፅካ ክትረኣይ ከለኺ እሱ እቲ ዝበለፀ ብልጫ እዩ ንዓይ ማለት እዩ። ብድሕሪኡ ከዓ ነይሩ ናይ ገንዘብ ነይሩ፣ እቲ ዝገብሩልካ ክራውን፣ እቲ በልት ምሻሎ ነይሩ። ብፍላይ ከዓ ሓንቲ ዕንጨይቲ እያ፣ ሓንቲ ዋንጫ ኣላ። ካልኣይቲ ከዓ ትዝክርያ ብዕንጨይቲ ዝተሰርሐት ጓል ከምዚ ኢላሲ ባንዴራ እያ። ባንዴራ ናይ ኤርትራ። ማለት ከዓ ነይርዎ ማለት እዩ። ከምዚ ብቅርፂ ጠጠው ዝበለት ናይ ራይሞክ ስልማት ትመስል ምሻላ ኮይናስ ከምዚ ኢላ ክራውን ክራውን ጌራ ጠጠው ኢላ። ብዕንጨይቲ ዝተፀረበ እያ። ብዕንጨይቲ እወ፣ ብባንዴራ ኤርትራ። እወ፣ ፅብቕቲ እዩ ነይራ። ኣድቨርታይዝ ወይ ድማ መወዓውዒ ክገብሩላ ከለዉ ትመፅእ ዝነበረት እያ እታ ዕንጨይቲ። ፅቡቕ፣ ብጣዕሚ ማለት ንድሕሪት ተመሊስካ ክትዝክሮ እቲ ዝነበረ ህሞት እሞ ከዓ ንዓኻ ምስ ዝኾነ ነገር ነጥበ መቐይሮ ወይ ድማ ናይ ህይወትካ ገለ ባይታ ሰጊረሉ ወይ ተሞኪረሉ ሓሊፈ ትብሎ ነገር ክህልወካ ኣዝዩ ፅቡቕ እዩ። ሓደ ካብኡ እዚ ነዕልለሉ ዘለና እዩ። እስከ ሩቴ ናብታ መዓልቲ ክመልሰኪ እየ። ወይዘሪት ናጽነት ካልኣይቲ ተባሂልኪ ምስ ተረቋሕኪ እንታይ ተሰሚዕኪ? ጋዜጠኛ ከድጃ እያ ነይራ። ብዝኾነ ከምቲ ዓንተወይ ኣቐዲምና ዝበልናዮ ካብ ደገ ዝመጸ ከዓ ሎሬንሶ ዝበሃል ከዓ ነይሩ። ክልቲኦም እዮም ነይሮም ጋዜጠኛታት። ከመይ ተሰሚዕኪ ሽምኪ ብኽብሪ ምስ ተጸውዐ? መቸም እታ ክገልጻ ኣይክእልን እየ። እታ ሻዕ ኣላ ትመጸካ ሻዕ ትስማዓካ ስምዒት ኣላ። ማራ እየ ተሓጒሰ። ብጣዕሚ እየ ተሓጒሰ። እሞ ኸዓ ሕሰብዮ፣ እቲ ኩሉ ደረጃታት ሓሊፍኪስ ሳልሰይቲ፣ ካብዞም ኩለን ኣዋልድ ሳልሰይቲ ክትበሃሊ ከለኽስ፣ ዋእ፣ ማራ እምበር ተሐጎሲ፣ ዋላ ክብሪ ዝስምዓኪ ገለ፣ እዚ ኩሉ ሰብ ኣብኡ ዝነበረ ከጣቕዓልካ ገለ ከሎ፣ ምስቲ ዋላ ዕድሜኻ ንእሽተይ ኢኻ ገለ መለ፣ ብጣዕሚ ተሓጒሰ። ማራ ክገልጻ ደይክእል ታሕጓስ ነይራ ሽዑ። እቲ ኣዝዩ ደስ ዝብለካ ነገር ከኣ ንመጀመርታ ግዜ እዩ ወይዘሪት ናጽነት ብሃገር ደረጃ ተኻይዱ። ኣብቲ ናይ መጀመርታ ከኣ ተዓዊትካ ክትወጽእ ከለኻ ከኣ ልዕሊኡ ከኣ እሞ ከኣ ናይ ሃገር ወኪልካ ዋላ ስለ እታ ዝኾነ ከኣ ኣርእስቲ፣ እታ ምሻላ፣ እታ ወይዘሪት ናጽነት። ወይዘሪት ናጽነት። ኣዝያ ደስ ደስ ትብል እያ። ትብለካ። ድሕሪኡ፣ ድሕሪ ዓወት ስድራ ቤት መጺኤን ከም ዝነበራ፣ ሰለስቲኤን ማለት እዩ። ምስአን ዲኺ ከይድኪ ዋላስ ነይሩ እዩ ድሕሪኡ ግብጃታት ናይ መሓዙት? ከመይ ነይራ መሲልኪ ህሊ ትዝክርዮ ኢኺ ምሽ ኣብ ሓማሴን ሆቴል ተዓጺና ኢና ነይርና ሽዑ። መደቀሲ ኣብኡ ተዋሂብና ንሰሙን ገለ ማራ እዩ ኬፍ ነይርዎ። እስቲም ትኸዲ ገለ ምሽ ኣሎ። ናይ ብሓቂ ከምዚ ብኡ ተዘክራኒ። ኣይተዘክራን ስቕ በላ ኣበይ ነይርክን ኢኽን ሕጂ ኣሕዋተይ ተትኾና ደኣ ሽዑ ዝጠዓም ነበርክን። በቲ ናይ ብሓቂ በቲ ዝጀመሮ ሽዑ ተዝቕጽል ነይሩ ኣበይ ምበጽሐ ነይሩ። ብትኽክል። ብጣዕሚ እዩ። በቲ ካይዳ፣ በቲ ካይዳ። ፕሮፌሽናል ኣካይዳ እዩ ነይሩ። ፕሮፌሽናል እዩ። ሕቶታት ነይርዎ እዩ ኣብ መጠረሽታ ቅድሚ ተዓወትሲ ነፍሲ ወከፍ ጓል ተሓቲታ ነናታ ሕቶ ድድ በጽሓ ድድ በጽሓ ዕጫ። እንታይ በጺሓትኪ? ንዓይ እንታይ በጺሓትኒ መሲልኪ? ቅድሚ ናጽነትን ድሕሪ ናጽነትን ኤርትራ በጺሓቶ ደላ ደረጃታት ሲ ከመይ ትርእዮ? ስሕቂ እንዲኺ እንታይ ኢለ መሊሰ? ሃንደበት ሕራይ እቲ ሕቶ ሲ ኣብ ሓንጎልኪ ነበረ ምሽ ኣሎ ኣብ ገለ ነበረ። ህዝቢ ሕቶ ኣይራኸብኒ ኸዓ ናይ ኩላትካ ሕቶ ኸዓ ኣብቲ ስቴጅ እኒ ኣብቲ ስቴጅ እኮ እዩ። በቃ ጽርግያታት ኣይገድፍ፣ ቢንቶታት ዲጋታት ግልጽ። ሓደ ሰብ ደው ኢሉ ሽዑስ እቲ ሓይሎም በረቐ ኢሉ። ትግባእኪ። ዜና ብሓጺሩ። ትግባእኪ እያ። ገለ መለ ርኢኽዮ ሕቶታት ነይርዎ ገለ ትዝክርዮ ኢኺ ገለ እቲ ኣተሓሕዝኦም ምሸት እዋ ኣብቲ መደቀሲኺ ብሓንሳእ ኮይንኪ ክሳይ ትገብርዮ ከምዚ ሻሎ ተዕልልዮ ዕላል ገለስ ካብዚ ሓጻር ከላሲ ጥዕምቲ ገለ እያ ነይራ። ሕጂ ናብታ ሕቶ ክምለስ ብድሕሪኡ እታ ገልጠምጠም ትፈልጥያ ኢኺ። ብድሕሪኡ ክትዘናግዒ ኮንክንሲ ድዒ ጠሚኺ ዋላ ነይርክስ ክትበልዒ ከማንሲ ኣይትደልይን ክትድቅሲ ጥራይ ኢኺ። ማራ እዩ ደድክም ኖርማል ይመስለካ። ከምዚ ውፅእ ኢልኪ ኣብታ ስቴጅ ኪድ ኢልኪ ምልስ ክትብሊ ከለኺ ምልስ ጥው ኢልክን ትዕርፋ እዩ ዝመስለካ። ድኻም ኣለዎ ራሄለይ፣ ማራ እዩ ድኻም ዘለዎ። ደሓር ናብታ ሆቴል ተመሊሰ ደቂሰ። ኣብኣ ኢና የዕሪፍና። ሓንቲ ዘጋጠመት ነይራ ሽዑ ማለት እዩ። ማሲ ሓንሳብ ሓንሳብ ብኔጌቲቭ ሳይድ ክረአስ ከምዚታት ምስ ተራኸበ እዩ ድብል ሓሳብ ኣለኒ። ንዓይ እንታይ እያ ነይራ? ጌና እቲ ውድድር ከይተኻየደ እንድዒ ሄለን ሰሚዕክያ ዲኺ? ሰሚዕክያ እንድሓን ሕጂ ድሕሪ ሰሚዕክያ ክትሕግዝኒ ኢኺ። ቀዳመይቲ፣ ካልኣይቲ፣ ሳልሰይቲ ድወጻሲ ሒዝናየን ክንወጽእ ኢና፣ ከነሕድረን ኢና ምሳና ገለ ገለ ኢልካስ ምስ ኮሜሳ ዝገበሩ ሰባት ነይሮም። ኣነ ብእዝነይ እየ ሰሚዐያ ሽዑ። Which means ሓንቲ ሞዴል ሲ ረኣዮም ሕጂ ኣብዚኣ እንታይ ተእትውላ ወለዲ ሲ ካብ ዜሮ ተላዒሎም ኣይኮኑን ድፈርሑ። ተረዲእክሎ? ሰኣን ኣፍልጦ ሓንቲ ሞዴል ተኾይናስ ካልእ እዮም ዝሓስብዋ። ብኻልእ ዓይኒ እያ ትጥመት። ከምኡ ኣተሓሳስባ ደለዎም ሰባት ሲ ብዙሓት እዮም። ስለ ዝኾነ ከዓ ሽዑስ ኮሜሳ ጌርካስ ከምኡ ኣይግበርን እዩ። ደሓር ፍቓደኛ ተኾይንኪ ማለት እዩ። ደጋጠመኒ ንዓይ ክነግረኪ ከዕልለኪ እየ። ኣብ መደቀሲየ ከለኹ ተደዊልኒ ሽዑ። ምዝንጋዕ እኮ ትደሊ ኢኻ። በርከ ተዓዊትኪ ኣለኺ፣ ትነጥሪ እምበር ትስዕስዒ ሓጎስኪ ትገልጺ ገለ ምሽ። ሽዑ ግን ኣብኣ ነይራ። ሽዑ እዛ ደርፊ ውልዕ ውልዕ ምሽ ዝተደረፈላ ግዜ እያ ነይራ። ትዝክርያ ትኾንካ ኣብኣ ሳዕሲዕና ኢና ኣብታ ጅስሪ። ብድሕሪኡ ካብኡ ክትቅጽል ግን ዋላ ክትቅጽል ደሊኻስ ዓቕሚ የብልካን። የብልካን። ተመሊሰ ሽዑ ምስ ስድራይ ኣይኮንኩን ከይደ ኣብ ኣብታ ሆቴል ደቂሰ ሓማሴን ሆቴል። ሓደ ሰብ ደዊሉ ሽዑ ከምዚ ብጣዕሚ ተጨኒቑ ገለስ ኣበይ ኣለኺ ገለ ገለ ነዚኣ ኣበይ ኣለኺ ተኾይኑ እዩ ሓቲትኒ። እታ ስኮሜሳሲ እሱ ዋላ ሰሚዕዋ ጸኒሑ ኣይፈልጠንን እዩ እቲ ሰብ። ደቂሰ ኣለኹ ተበልኮስ ምእማን ኣቢኒ። በቃ ናብቲ ኮሜሳስ ዝኸድኩ መሲሉ። ኣነ ደኺመ እየ ደቂሰ ዘለኹ። መፂኡስ ቅልቅል በሊ ጥራይ ኣብታ ኣፍ ደገ እታ ሆቴል ዘለኽያ እምበር። ንሱ ከዓሲ ኣይ የለ ኣይወፃን ኢሉስ ኮሜሳ ገይሩሎ። ደቂሰን እየን ዘለዋ እዚ ዓይነቱ ምሻ ኣሎ። እቲ ኣብቲ ኮሜሳስ ኣንፃር ኣይከዳን። ናይቶም፣ እወ፣ ሕማቕ፣ ናይቶም ሕማቕ ዝሓዘ። ኣንፃርሲ እሱ ከዓስ ናህና ፅቡቕስ ኮሜሳ ገይሩሎ ማለት እዩ። ኤኒወይ ርኢኒ ተመሊሱ ተዓዊቱ ማለት እዩ። ሃብቲ ኮሜሳ ግን ኣይሃበንን። ደሓን፣ ተሓጎሱ ጥራይ ከማን ናይ መን ኮይኑ ከም ናትኪ። ከም ሓውኺ ኮይኑ ማዕረ ብጣዕሚ። ክንደይ ኣይፈልጦን እየ እቲ ሰብ። ክትዕውን ኣይፈልጦን እየ። ኣዝዩ ደስ ዝብለካ። ብድሕሪ ማዕረ ሪኢኽዮ ትፈልጢ ዶ ወይ ረኺብኪ? ወላ መልክዑ ትዝክሪ ዶ? ደሓር ንንግሆ ኢና ናብ ስድራና ከይድና። ናብ ስድራና ምስ ከድና፣ እዚ ገዛውትና ሰምበል፣ ራሄለይ፣ ዳስ ጌርካ ጉንበት፣ መዓልቲ ናጽነት ይበዓል እዩ። ኮማዊ ዳሳት ኣሎ። ጌርካ ኣብቲ ዳስ እዮም ተቐቢሎምኒ። እዋ። ወይ ማራ እዮም ተቐቢሎምኒ። ገዛውትናስ ከምዚ ምሻ ኣሎ፣ ክገልጾ ዘይክእል። ዝበለጸት ሓጎስ ከኣ ኣብታ ዳስ ነይራ። ኣብቲ ናይ ገዛውቲ ተባሂሉ ዳስ እዋ፣ ዝተገበረ ኮማዊ ዳሳት። ኣባስ። የእትዮም ምኽዋ ከለዉ። ሓቆም እዩ። ይግባኣኪ እዩ። ጓሎም ብኸምዚ ዓይነት ደረጃ ተዓዊታ ክትመጽእ ከላ እሞ ኸኣ ናጽነት፣ ወይዘሪት እምበር ናጽነት ካልኣይቲ። ምስ ስድራይሲ ንጽባሒት እየ ናብ ስድራይ ከይደ እምበር፣ ሽዑ ተተሓሒዝና ምስ ገዛናስ ገዛና ኣይከድኩን። እወ፣ ምኽንያቱ ኩሉ ኣቑሑትና እውን ኣብኡ ስለ ዝነበረ፣ ከም ዝበልናዮ፣ ንሰሙን ሙሉእ ኣብኡ ተዓጺና ስለ ዝነበርና፣ እወ፣ ኣቑሑትካ እቲ ኩሉ ዘድልየካ ክዳውንትኻ ነገራት ገለ ኣብኡ እዩ ኩሉስ ነይሩ። ንብረትካ ጠርኒፍካ ኢኻ ትኸይድ። ኣሎ ሓፍተይ እንታይ ትብል ሕቶ በጺሓትኪ? ናተይ እንታይ ትብል ነይራ መሲልኪ? ሩቲ ትዝክርያ ትኾንኪ፣ ከድጃ ምንባብ ኣብያታ እታ ሕቶ። ዳርጋ ን5 ደቂቕ ገለ እያ ጠጠው ኢላ። ምኽንያቱ ፍቕሪ ማለት እውይ፣ ማዘር ንዓኺ ተሬዛ እዩ። ንዓኺ ከመይ ትገልጽዮ? ወላ እታ ሕቶ ንጽርቲ ኮነት ነይራ። እታ ማዘር ተሬዛ ትብል ነበረት ከኣ ምንባብ ኣብያታ። በቃ ኩሉ ሰብ ክስታይ ኮይኑ እወ። ጠጠው ኢልና። ደሓር እንታይ ትብል? ማዘር ተሬዛ ድያ ኢለያ ባዕለይ ማለት እዩ። ኮመን ሰንስ ወሲደስ ማዘር ተሬዛ ድያ ኢለያ። እወ ገለ ኢላትኒ ሽዑ። ናይ 5 ደቂቕ ጠጠው ኢለ። ምንባብ ኣብያታ ነይራ። ከምኣ ትብል እያ በጺሓትኒ ነይራ። ፍቕሪ ማለት ማዘር ሃንደበት እዩ ነይሩ ተሬዛ እዩ እቲ ዝብል ሕቶስ ንዓኺ ፍቕሪ ከምዚ ከ እንታይ ማለት እዩ? ካብ ትጽቢትካ ወጻኢ እዩ ነይሩ እቲ ሕቶሲ። ከምዚ ዘይትጽበዮ ሕቶታት ከምኡ እዩ በበይኑ ነይሩ። ዓይነት ፋሕ እዩ ዝበለ። ነይሩ። እወ፣ ነናትክን ሕቶ። ዋላ ከምዚ ምሽቲ ሓንቲ፣ ሄሉ ተሓቲታ ምሽ፣ ብድሕሪኣ እንድሕር ኣነ ክሕተት ኮይነስ ካብቲ ናታ ዋላሲ ምሽቲ ከም ናታስ ተመሳሳሊ ይኸውን ዶ ይበጽሓኒ ኢልኪ ምሽ ትሓስቢ ትጸንሒ? የለን። እንዲ በለ ካልእ። ካልኦት ከዓ ናይ ስፖርት ዝበጽሐን ከዓ ነይሩ። ዋይ፣ ዋይ፣ ሻዕ እንዴ ደኣ ምተረፍኩ። ሻዕ እንዴ ደኣ ምተረፍኩ። ናይ ስፖርት ሓተታ ከዓ ነይረን። ፋሕ ዝበለ እዩ ነይሩ ፋሕ ዝበለ እዩ ሕቶታት። ነይሩ። ናይ ኩላትና በበይኑ ዓይነት እዩ ነይሩ። ብሓፈሻ ጽቡቕ ተዘካሪ ግዜ እዩ ነይሩ። ብጣዕሚ። ደስ ዝብለካ። ዋ፣ እንድዒ ክትዝክርኦ ከለኽን ንድሕሪት ተመሊስክን ወላ ኣነ ኣብቲ ህሞት ዝነበርኩ ኮይኑ ይስምዓኒ ደስ ኣሎ፣ ወላ ክብለካ። ዕላላትክን። ብድሕሪኡ ዝቐጸለ ጉዕዞና፣ ከመይ ነይሩ ሩቲ ሓፍተይ? ብፍላይ ድማ ኣብ ሃገራዊ ስልማታት ወይ ድማ ሃገራዊ ውድድራት። ብድሕሪኡ እኮ ወላ ሓንቲ፣ ሃገራዊ ፕሮግራማት ዝተዳለወ ኣይነበረን። ኣይተሰርዐን ብድሕሪኡ። ከም ኖርማል ግን፣ ናይ ክዳውንቲ ሾው ግን ብዙሕ ሾው ነይሩ። ብዙሕ፣ ብዙሕ እዚ ክብሎ ኣይክእልኒ። ክቆጽሮስ ኣይክእልኒ። ኣብ ዝተፈላለየ ኣጋጣሚታት ሲ ብዙሕ ኣጋጣሚታት ነይሩ እዩ። ጽቡቕ። ከምዚ ንብሎ ዘለና ስማዊ ዝኾነ ውድድራት እዩ ተሰሪዑ። ወይ ውድድራት ከማን ዘይኮነስ ምርኢታት ተሰሪዑ ኢኽን ኣብ ዝተዳለወ፣ ቅዲ ክዳን ኣብ ምንጽብራቕ ትሰርሓ ነይርክን። እስኪ ካብዚ ኣዝዪ ክትፈትውዮ እሞ ኸኣ ኣንጸባሪቕክዮ እትብልዮ ሞያ እንታይ ከሲበ ትብሊ ካብ ሞያ ሞዴሊንግ? ሰብ። ብዙሕ ሰብ ከሲበ። ብጣዕሚ ብዙሕ ሰብ። ማለትሲ፣ ከም ሩት ኣነስ፣ ከም ኖርማል ሰብ ኮንካ ትፈልጦም ሰባትን ከም ሓንቲ ኣብ ገለ፣ ሜድያ ወጺኻ ትመጾ ሩትን በበይኑ እዩ። ማለትሲ፣ ኣብቲ ኖርማል ሰብ ኢኻ፣ ኣብዚ ህዝቢ፣ ብዙሕ ህዝቢ እዩ ዝርእየካ፣ ኣብ ብዙሕ ነገራት ኢኻ ትሳተፍ ገለ፣ ስለዚ ኣነ ሰብ እየ ከሲበ። ጽቡቕ። ልዕሊ ሰብ ከዓ መኽሰብ የለን። የለን። ብትኽክል። ብትኽክል የለን። ሰብ ኣይጽላእካ፣ ሰብ ክፈትወካ ኣለዎ። ብኣንጻሩ ኸ ሩቴ፣ ኣድም ኣቢልኪ እውን ጠቒስክዮ ጸኒሕኪ ኢኺ፣ ኣብዛ ናይ 2011 ከምዚ ከምዚ ኣጋጢሙ ክሳብ ክንዱ ዕሽነት ዘለዎም ሰባት ስኮሜሳ ኣብ ሓንቲ ጓል ኣንስተይቲ ክገብሩ ኣዝዩ ዘሕፍር እዩ። ናይ ክብሪ ናይ ጓል ኣንስተይቲ እውን ዘትሕት እዩ። ኣብ ሞያ ናይ ሞዴሊንግ ከምቲ ዝበልናዮ ኩሉ ምሸት እዩ ዝካየድ። ብዙሓት ዓይነት ሰባት እዮም ከዓ ዘለዉ። መስተ እውን ክህሉ ይኽእል እዩ። ንዝመፀኪ ዝነበረ ተፃብኦታት ከመይ ትብድህዮ ነይርኪ? ኣይሕሱኒ፣ ኣይዘናጋዕኒ፣ ኣይብለክኒ። ሰበ ዘናጋዕ እየ። ምሻሎ፣ ግድን ከኣቶም፣ ፈተውትኻ ድዮም ገለስ ግድን ትዘናጋዕ ኢኻ ምስኦም። ግን ነፍስኻ ሕሉ ዳበልካ እዩ። ምኽንያቱ ሞዴል ተኾንኪ፣ ብኔጌቲቭ ጥራይ ድኸድዋ ኣላ። በቃ ከምዚ ነፍስኺ ሸጥኪ ኣብ ደይ ተደልየ ነገራት ትሳተፊ ካልእ ዓይነት ሰብ ከምኡ ይኮነትን ሞዴል። ሞዴል ከማን ሞዴል ኣይኮነን ብሓፈሻ ኣርቲስት እንድሕር ኮንኪ እሞ ጓል ኣንስተይቲ ኮይንክስ ከማንሲ ንሰብ ድሓለኺ እየ ክትኸዲ። ንኣትኪ ነገራት ከይርከበኪ ከምዚ ምሻሎ ነቐፌታታት ከይመፀኪ ኣብ ሕማቕ እሞ ኸዓ ሞዴል ኮንኪ ኸዓ እሞ ኸዓ ድገደደ እንዲ ሞዴል ታሽማ ጥራይሲ ኣርኣያ እየ ክትኾን ደለኺ። እቲ ነብስኻ እንዳሓለኻ እዩ እምበር ይመፀካ እሱ ደኣ ብዙሕ፣ ብዙሕ። ንምንታይ ነዛ ሕቶ ኣልዒልያ? ምኽንያቱ ብዙሓት ሞዴላት ኣብዚ ግዜ እዚ ንኣሽቱ ሞዴላት ይፈርያ ስለ ዘለዋ ዝኾነ ነገር መንገዲ ጸጋም ንኸይጋግየን፣ ንስኽን ካብተን ዓበይቲ ሞዴላት ናይ ቀደም ካብተን ኣለዋና ንብለን ሞዴላት ስለ ዝኾንክን ካባኽን ብዙሕ ምኽሪ ክወስዳ ይኽእላ እየን ኢለ ስለ ዝሓሰብኩ እየ ከምኡ ኢለክን። ምኽንያቱ ቦትኡ እዩ፣ እሱስ ቦትኡ እዩ። ናይ ግድነት መስተ ኣሎ፣ ኣወዳት ኣለዉ ክሓቱ፣ ወላ ንሳቶም እውን መሰሎም እዩ። ንስኻ እንታይ ኢኻ ክትምልሰሎም ዘለካ? ከመይ ጌርካ ኢኻ ተዓጻጺፍካ ካብቲ ዘሎ ኩነታት ትወጽእ እዩ እምበር ቦትኡ ስለ ዝኾነ ሲ ግድነት ብኸምዚ ኺዱ ገለ ክትብሎም ኣይትኽእልን ኢኻ። እንታይ ክፈልጣ ደለዎን ሕጂ ማስ ዝኾነት ልክዕ ከምቲ ዝፈትዋ ብዙሕ ሰብ ክንድኡ ኸዓ ጸላእ ከም ደለዋ ክትፈልጥ ኣለዋ። ኩሉ ዘጠቓዓልካ ኸዓ ፈታዊኻ ኣይኮነን። ኩሉ ብራቮ ድበለካ ኸዓ ናትካ ጽቡቕ ድደሊ ኣይኮነን። ስለዚ ግድን ክትጥንቀቕ ኣለዋ። ግድን ክትጥንቀቕ ኣለካ ምሻሎ። ግድን። ደስ ከምኡ ክብለን እደሊ። ኩሉ ዘጠቓዓልክንሲ ዝፈትወክን ከይመስለክን። ብክልተ ዓይኒ ክንረኣዮ። ጽቡቕ። ጽቡቕ። ተመላሊእክን ክትምልስኦ ጸኒሕክን ዝሕቶ ኣዝዩ እዩ ደስ ዝብለካ፣ ምኽንያቱ ኣብ ሓደ ሞያ ብጣዕሚ ስሳዕ እንደ ዘለኻ። ተሓጒሰ። እወ። ማራ። ካብ ሩቲ ኸዓ ካብተን ዝፈትወን ሞዴላት ዓበይቲ ብሞያ ሞዴል ማለት እዩ። ኣዝያ ዓባይ፣ ከም ሰብ ኣዝያ ልባም፣ ከምቲ ዝበልኩ ብጣዕሚ፣ ዓንተ ወይ ከዓ ብጣዕሚ። ሓብሓቢት ነተን ንኣሽቱ ማለት እዩ። ማራ ዝፈትዋ ሩቲ ኣብ ዝተባሃልኩ ብጣዕሚ ዝተሓጎስኩ ዓንተ ወይ ጽቡቕ። ነግራ ነይረ። ማራ ሽኮር እያ። ብፍላይ ንሩቲ ቀጺለ ድማ ንዓኺ ክሓተክን ዝደሊ ሕቶ ኣለኒ። እሳ ድማ ብብዝሒ ነልዕላ ኣለና እዛ ሞያ እዚኣ፣ ሞያ ሞዴሊንግ። ቅዲምና ናብ ካልእ ዕላላትና ስለ ዝኣተና ኢና። መን እዩ ሞዴል? መን እዩ ሞዴል ክኸውን ዝኽእል ሰብ? ማለት እዩ ሞዴል መን እዩ? ሞዴል ክኸውን ዝኽእል ሰብ፣ ኣነ ከም ሩት ከማን ከምቲ ክኾኖ ዝግባኣኒ ኣይኮንኩን። ሞዴል ማለት፣ ራሄለይ ደጊኣ ጥራይ ኣይኮነን፣ ውሽጣ፣ ትምህርታ፣ ስነ ስርዓታ። ምኽንያቱስ፣ ሞዴል ተኾይነስ ንዓይ ረአየ እንዳዓብያስ ብዙሓት እየን። ተረዲእኪ? ንዓይ እንዳረኣያ ዝዓብያ ብዙሓት ደቂ ኣንስትዮ ስለ ዘለዋ፣ ሕጂ ኣነ ሞዴል ክትበሃል እንድሕር ኮይና ሩት፣ ከም ሩት ክገልጻ ተኾይነስ፣ ኣነ ኸማንሲ ሓንቲ ብቕዕቲ ሞዴል ኣይኮንኩን። ተረዲእኪ? ኩሉ ክተማልእ ኣለዋ። ኣርኣያ ናይ ሓንቲ ምንኣሳ ዘላ ጓል ኣንስተይቲ ምዃናስ ክትፈልጥ ኣለዋ። ስ ሞዴል ማለት ስረኣይ ከምዚ ኣምባሳደር ማለት እያ። ተረዲእኪ? ኣርኣያ እወ፣ ትኽክል። ንብዙሓት ሰባት እያ ክትከውን ዘለዋ። ብትኽክል። ብሙሉእ ኩሉ ነገራታ ሰብ ኮይንካ ጎደሎ ዘይርከበካ ኮይኑ ይኮነ፣ ግን እቲ ዝበዝሕ ሚእታዊት ካብ እትኸዶ ህይወትካ ድማ ኣርኣያ ክትኮን ኣለካ ኢኽን ትብላ ዘለኽን። ጽቡቕ። ሩቲና ጽቡቕ መልሲ ሂባትና ጸኒሓ። ሄሎ ሓፍተይ፣ ትውስኽሉ ትደሊ? ኣብዚ ሕቶ እዚ እንታይ ኣሎ እስኪ? ሞዴል መን እዩ? ኣጥቕልል ኣቢላ እኮ ሩቲ ገሊጻቶ ጸኒሓ እንድያ። ሞዴል ክንብል ከለና እቲ ደጋዊ ጽባቐ ጥራሕ ኣይኮነን። ልዕሊ ኩሉ፣ በቃ ልዕሊ ኩሉን ቅድሚ ኩሉን ክስርሓሉ ዘለዎ እቲ ውሽጣዊ ነገር እዩ። ምኽንያቱ እታ ሞዴል ክንብል ከለና ኣርኣያ ማለት እዩ። ንነብሳ ጥራሕ ከ ኣይኮነት፣ ብሃገር ደረጃ ወኪላ እትኸይድ ጓል ኣንስተይቲ እያ። ንብዙሓት ንኣሽቱ ከዓኒ ደድሕሪኣ ክስዕባ ከም ዘለወን ማለት እዩ። ኣብ መንገዲ ርእይ ኣቢልካ ሓንቲ ሰብ እንድሕር ደኣ ነዋሕ ኮንካ፣ "እውይ፣ ከምዚኣ ሞዴል ክኸውን ይደሊ" ዝብላ መዓት እየን ዘለዋ፣ እተን ንኣሽቱ ማለት እዩ። እንድሕር ደኣ ኣካይዳኻ መንገዲ ጸጋም ኮይኑ ግን ሞዴሊንግሲ ከምዚ ማለት እዩ እሞ ጸርፊ እዩ። ነቲ ሞያኻስ ጸርፊ እዩ። ብሓደ ክልተስ ተወኪሉስ ብዙሕ ክትጽረፍ ትኽእል ኢኻ ማለት እዩ። ከም ዝበልኩዋ ከዓ ሞዴል ማለት ኣርኣያ እዩ፣ ኣምባሳደር ኢኻ። ኣብዚ ቀረባ ግዜ ሓፍትና ስኒት ሃብተኣብ ሚስ ዩኒቨርስ ተወዳዲራ ሽማን ሽም ሃገራን ኣጸዊዓ ዘላ ሓፍትና እያ። እዚኣ ሞዴል እያ። እንታይ እያ ትገብር ዘላ? ንሃገራስ ኣጸዊዓታ። ኣብ ክብሪ ዝፋን ናይቲ ሞዴሊንግሲ ኣቐሚጣታ ኣላ ማለት እዩ። ሓደ ነጥበ መቐይሮ ተራእዩ ዘይፈልጥ ሚስ ዩኒቨርስ በጺሓ ኣላ ማለት እዩ። ስለዚ ሞዴል ማለት ኣርኣያ ኣምባሳደር እያ። ስለዚ ኩሉ ግዜ ከዓ ውሽጣ እዩ ክትጽብቕ ዘለዎ። እቲ ደጊኻ ትወሃቦ እንዲኻ፣ ውሽጥኻ ግን ባዕልኻ ኢኻ ከተማዕብሎ ዘለካ ይብላኒ። ኣብዚኣ ሓንሳብ ሓንሳብ ድማ ጌጋ ርድኢት ክህልወና ይኽእል ድዩ? ወላስ ስለ ዘይፈለጥናዮ እዩ ድማ ሞዴሊንግ ኣብ ክዳውንቲ ጥራይ እዩ ዝመስለና። ሞዴል ምዃንሲ ኣብ ክዳን ጥራይ እዩ ዝመስለና። ምናልባት ሞዴሊንግ ከምዚ ንብሎ ዘለና፣ ሶሪ፣ ኣብ ቃል ተጋግየ ከይህሉ፣ ናይ ስነ ጽባቐ፣ ጓል ኣንስተይቲ ጽባቐ እተብርህ ጓል ክትከውን ትኽእል እያ። ሞዴል ኢልና ከነልዕል ከለና ብዓቢኡ እቲ ኣርኣያ እንብሎ ብቋንቋ ትግርኛ ግን ኣብ ብዙሕ ነገራት እዩ ሞዴል ዘሎ። ሞዴል ኣብ ትምህርቲ ኣሎ፣ ሞዴል ኣብ ስራሕ ኣሎ፣ ሞዴል ኣብ ተመክሮ ህይወት ኣሎ፣ ሞዴል ንኹሉ ነገር ሞዴል ኣለዎ። ስለዚ ኣብ ፋሽን ሾው ወይ ድማ ኣብ ቅዲ ክዳን ናይ ምርኣይ ጥራይ ዘይኮንካ ሞዴል ትኸውን፣ ንኻልእ ዓይነት ስራሓት እውን ሞዴል ክትከውን ክትክእል ኣለካ። ብትኽክል ማለት እዩ። ኣብኡ እንተ ኣቲኻ ከዓ ነብስኻ ናትካ ኣይኮነን። ናይ ሃገር፣ ናይ ህዝቢ፣ ናይቲ ትውክሎ ዘለኻ። ናይ ሕብረተሰብ ኢኻ። ሓኪም ኮይንካ ሞዴል ተኾንካስ ናይ ሓካይም እያ እታ ነብስኻ፣ ናትካ ኣይኮነትን። ስለዚ እወ፣ ብዙሕ ነገር ሞዴሊንግ ብቅዲ ክዳን ጥራይ ዝርድኦ ሰብ ኣሎ፣ ግን ኣይኮነን። ምናልባት ጌጋ ርድኢት ጸኒሕና ክኸውን ይኽእል ኢለ እየ ዝሓስብ። ንውስኸላ ነገር እንተሎ፣ ሩቲና ማዕረይ ኣቐድም ኣቢልና ክንዕለሉ ጸኒሕና ኢና። ነዚ ስራሕ ሞዴሊንግ ብጌጋ ዓይኒ ወይ ድማ ብኣሉታዊ ዓይኒ ሪኦም ዘካሻምሽዎ ወይ ድማ ዘቃልልዎ ሰባት ኣለዉ። ብኣንጻሩ ድማ ንስራሕ ሞዴሊንግ ከም ሓደ ዓቢ ክብሪ ናይ ጓል ኣንስተይቲ፣ ብርግጽ ኣብ ጓል ኣንስተይቲ ክብሪ ስለ ዘለዎም እውን እዮም ሪኦም ከኣ ንሞዴሊንግ ኣዝዮም ዘተባብዑን ዝሕግዙ ብዙሕ ነገር ዝገብሩ ሰባት ኣለዉ። እስኪ ከምኦም ዓይነት ሰባት ኣጋጥሙኺ ዶ ሩቲና? ብጣዕሚ፣ ብጣዕሚ። ዋላ ደይፈልጡኻ ከለዉ፣ እንታይ ክንሕግዘኪ፣ ዋላ ፋይናንሻል፣ ዋላ እንታይ ክንገብረልኪ፣ እንታይ ክንገዝኣኪ፣ በቃ ከም ኣሕዋትኪ ብዙሓት፣ ብዙሓት እምበር። ዋላ ኣብ ማስ ሜድያ፣ ኣብ ገለ ኣብ ናትካ ብኢንተርነት ገለ ሜሴጅ ዝሰዱልካ ገለ ገለ፣ ኣጆኺ፣ ልዕሊ ኩሉ ኸ ኣጆኺ፣ ምሻሎ፣ ኣጆኺ ኣብ ጎንኺ ኣለና። ንዓይ ብፍላይ ሕጂ ምሽ ነዊሕ ገይረ ጠፊኤ ነዊሕ ገለ ተኣሊኺ ነይርኪ። ተኣልየ ገለ፣ ስለምንታይ ገለ ብሉኒ እዮም። በቃ ጀምርዮ፣ እንታይ ኢኺ ኮንኪ፣ እንታይ ክንሕግዘኪ ገለ፣ ብጣዕሚ፣ ብጣዕሚ እምበር የተባብዑኻ ገሊኦም። ኣንጻር በቃ ዘይትጽበዮ ነገር። ጀስት ክልተ ነገር እዩ ዘሎ። ክልተ ርድኢታት እዩ ዘሎ ብደቂ ሰባት ናይ ብሓቂ። ብሓቂ። እቲኦም ዘጋግዩ ዝበልናዮም እውን እኮ ቁንጣር እዮም፣ ሓቂ ዘረባ። ያ፣ ብቁጽሪ ክትሪኦም ዝበዝሑ ከለኻ፣ እኮ እቶም ዝበዝሑ ደገፍትኻ፣ ቅኑዓት እዮም፣ እወ፣ ብሓቂ። ሓገዝትኻ እዮም ዝበዝሑ። እስኪ ሩቴ፣ ካብዛ ኣልዒልክያ ዝጸናሕኪ ኣርእስቲ ከይወጸና፣ ንነዊሕ ግዜ ተኣልየ ስለ ዝነበርኩ ኢልኪ ኢኺ እሞ፣ ምኽንያት መእለይኺ ካብ ዝፈትውዮ ሞያ እንታይ እዩ? ምኽንያቱ ምስ ቁመናኺ፣ ምስ ኩሉ ምስ ቅርጽኺ ኢኺ ዘለኺ። ምናልባት እንድሕር ደኣ ገጂፍካስ፣ ገጂፈ ኣይበቓዕኩን ገለ ኢልካስ ኮመ ምኽንያታ ጌርካ ትወጽእ ኢኻ። ንስኺ ግን ምስ ኩሉ ቁመናኽን ምስ ቅርጽኽን ኢኺ ዘለኺ እሞ፣ እንታይ ኮይነ ኢልኪ ኢኺ ካብ ሞዴሊንግ ተኣሊኺ? ሪዝንስ ዋላ ሓንቲ ኣይትርድኣንን እያ፣ ዋላ ሓንቲ። ከምዚ ድዕንቅፍ ረኺበ ገለ ኣይኮንኩን። ከምዚ ምስ እልይ ምስ በልኩስ ጥዑም ጥዑም ድዩ ጥዒምኒ ዋላ እንታይ እዩ? ዋላ ሓንቲ ብዘይ ምኽንያት። ምኽንያት የብላን። ናብ ካልእ ህይወትካ እውን ትዘዙ ኢኻ ማለት፣ ዝስሕበካ ህይወት ይህልወካ ኣብ ከባቢኻ? ማለት ከሎ እንዲኻ ትኸዶ ነይርካ፣ ግን እዛ ናተይስ ሓቂ ዘረባ መምኽኔታ ይብላ። የብላ። ኣብ መጻኢ ግን ንዓኺ ብዙሕ ካባኺ ንጽበዮ ነገር ክህሉ እዩ። ምኽንያቱ ልዕሊ ኩሉ ከዓ ቆርበትኪ፣ ቁመትኪ፣ ቅርፅኺ ኩሉ ኣብ ቦትኡ ስለ ዘሎስ በቲ ሃገር ወኪልኪ እውን ክትወዳደሪ ትኽእሊ ነርኪ ኢኺ። ብዙሓት ኣሕዋትና ተፀዊዐን ካብዚ ዓዲ ወፂአን ናብ ኣፍሪቃ ይኹን ናብ ካልእ ሃገራት ዝኸዳ ብዙሓት ኣለዋ። ከምኡታት እውን ብጣዕሚ ኢና ንፅበየኪ ሩቴ። ሕጂ ተመሊሰ ኣለኹ። እወ፣ ብሓቂ። ፅቡቅ። ኣብዚ እውን ሓደ ፅቡቅ ስእሊ ክንርኢ ፀኒሕና፣ ክንዝክሮ ኢና ማለት ኣልዕል ከነብሎ ኢና ድሒርና። እሞ ሄሉ ሓፍተይ ቁሩብ ናይ ዕረፍቲ ግዜ ክንወስድ እሞ ክንዕርፋ ንሩቲ። ክንምለሶም። ፍትዋት ተኸታተልቲ ህድሞና ነባሪት፣ ዕላልና ከም እትሪእዎ ዘለኹም ኣብ ኣውደ ዓመትና ኣመቀር ኣቢላትልና ዘላ ሞዴል ሩት ገረዝግሄር ኢና ዘለና። ድሕሪ እዛ ሓፃር መሰጋገሪት ክንምለሰኩም ኢና። ምሳና ፅንሑ። ጸጉርኺ ጸሓይ ዶግሐ፣ ትልባስኪ ዓይኒ ሰለበ፣ እቲ ሕብርኺ። ንሎሚ ጋሻና ከምዚ ትርእይዋ ዘለኹም ኣዝያ ውቅብቲ ጽብቕቲ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ሞዴል ሩት ገረዝግሄር እያ ምሳና ዘላ። ክሳብ ፍጻሜ መደብና ምሳና ክትከታተሉ ንዕድም። ሩቲናየ፣ ሕቶታትና ገና ቀጻሊ እዩ ዘሎ፣ ኣይዛዘምናን። ዕላልኪ ከዓ ጥዑም እዩ ብሓቂ፣ ብዘይ ቀልዓለም። ብጣዕሚ። እወ፣ ጥዑም እዩ። ናትክን ይጥዕምኒ። ናይዚ ናይ ነዊሕ ዓመታት ዝጠፋእክዮ። ናይዚ ነዊሕ ዓመታት ከዓ እወ ብሃንቀውታ እውን ሰብ ደሓን ድያ እንታይ ኮይና ኢሉ ስለ ደሃይኪ ዝሓትት፣ በዚ ኣጋጣሚ እዚ ደሃይኪ ንኽፈልጥ እውን ብዓብዪ ንምነ። ሩቲናየ፣ እስኪ ናይ ሃገርና ስራሕ ሞዴሊንግ ወይ ድማ ኣብ ሞያ ሞዴሊንግ ዝጅምራ ንዘለዋ ደቂ ኣንስትዮ ከመይ ኣሎ ኣጀማምርአን ትብሊ? እስኪ ንስኺ ሓንቲ ዓባይ ሞዴል ከም ምዃንኪ መጠን ናይ ሃገርና ከመይ ኣሎ ትብሊ እስኪ እቲ ኣጀማምራ ናብቲ ሞዴሊንግ? ጽቡቕ እንድዩ፣ ከመይ መሲልኪ ሕጂ ጽቡቕ እንድዩ ክብለካ ከለኹስ፣ ኣብ ናህናስ ክላስ ገለስ ኣይነበረን ይብሊ፣ ግን ተማልእዮ ነገራት ነይሩ። ቁመትኪ፣ ቅጥንኺ፣ ፍሽኽታኺ፣ ገለመለ ምሻሎ ተማልእዮ ነገራት ነይሩ። ንዕኡ ብቕዕቲ ኮይንኪ ኢኺ ኣብቲ ስራሕ ትኣትዊ ማለት እዩ። ናይ ሕጂ ግን ሞር ትምህርቲ ከለወን ግን ኣብቲ ሞዴል ከዓ ብቕዓት ዘይብለን ክብለካ ከለኹስ ፊት ዘይገብራ ምሻሎ። ሓንቲ ሞዴል ኢልኪ ትፅውዕያ ኣብ ናይ ብዙሕ ዓይነት ሞዴል እንድዩ ኣብዚ ናህና ሞዴል። ኣብ ቅዲ ክዳን፣ ቅዲ ክዳን ምንፅብራቕ። ግን ቀጣን ነዋሕ፣ ፍሽኽታኣ ፅቡቕ ገለ ኢልኪ ድሕር ክትወስዲ ኮንክስ ድሕር ብዓይኒ ሓቂ ክዛረብ ኮይነስ እቲ ትምህርቲ ዋላ ይሃልወንሲ እቲ ከማልኦ ዝግበአን ክራይቴርያ ግን ይጎድለካ። ሓደ ተመላእካ ሓደ ተርፍ፣ ሓደ ተመላእካ ሓደ ተርፍ ይኸውን ማለት እዩ። እምበር ሞር ሎምስ ይፅብቕ መስለኒ። ብዙሕ ክላሳት ዝተሓወሶ እዩ፣ ብጣዕሚ እዩ ክላሳት ዘሎ። ኮርስ ናይ ሞዴሊንግ ኣሎ፣ ኮርሳት ኣዝዩ ብዙሕ። ዋላ ቤት ትምህርቲ ከይድካ ምምሃር ጥራሕ ሎሚ እውን ኣይድልየካን እዩ። ኣብ ሞባይላት ተፃዒኑ ዝመፅእ ብዙሕ ኮርሳት ናይ ሞዴሊንግ ኣሎ። ነብስኻ ክትዕብያ ተደሊኻስ ብኡ ክትዕብያ ትኽእል ኢኻ። ፅቡቕ። ከምዚ ክትብልዮ ፀኒሕኪ ሞያ ናይ ሞዴሊንግ ኣዝዩ ከቢድን ረዚንን ሰፊሕ ሸፈነ ዘለዎ እዩ። ሞዴሊንግ እንድሕር ደኣ ኣልዒልና፣ ሞዴሊንግ ኢልና ምስ ባህልን ሕብረተሰብን ናይ ሓንቲ ሃገር ከመይ ዓይነት ምትእስሳር እዩ ዘለዎ? ደስ ከመይ ርክብ እዩ ዘለዎ እንድያ እታ ሕቶ ከየድልየ ኣለዎ እምበር። እቲ ርክብሲ ድሕሪ ሓንቲ ባህላ ሓንቲ ሞዴል ኢላ ዝወፀት ጓልሲ ክብርታት ናይ ሃገራ፣ እንታይነት ናይ ሃገራ ድሕር ወፅያ ትገልፅ ኣላስ እቲ ክብርታት ገለስ እሳያ ማለት እዩ። ኣብኣስ ትርእዮ ኣለኺ። ስለዚስ ኣለዎ። ጥቡቕ ዝኾነ ርክብ ከዓ እምበር ኣለዎ ሓቂ ዘረባ ምስቲ ባህልን ምስቲ ሕብረተሰብን። ኣብ ሞያ ናይ ሞዴሊንግ ጥራሕ ዘይኮነ ዋላ ኣብ ደገ ከይዶም ኣዝዮም ዕዉታት ዝኾኑ ካብ ናትና ዝበቐሉ ማለት እዩ። ቲፋኒ ሓድሽ ክንብል ንኽእል ኢና። ኣብ ናይ ግራሚ ኣዋርድ ተዓዲማ ኣብ ዝኸደትሉ ግዜስ ባህሊ ናይ ሃገርና ገይራ እያ ከይዳ። እንታይ ኢኺ ጌርኪ ዘለኺ ምስ በልዋስ እቲ ናይ ሓበሻ ሕጂ ኣብ ናትና ናብ ክልተ ሃገር ጥራሕ እዩ ዝግበር፣ ካልኦት ኣይገብሮን እዮም። ሕጂ እንታይ ኢኺ ጌርኪ ዘለኺ ምስ በልዋ እዚ ትራዲሽናል ክዳን ናተይ ኢላ ኸዓ ኣዝያ ገሊፃትሎም ማለት እዩ። እዚ ሕጂ እንታይ እያ ትገብር ዘላ? ባህልን ክብርን ናይ ሃገርና እያ ትገልፅ ዘላ። ኤርትራ ኢሎም ከዓ፣ እወ፣ ኤርትራ ኢላ ከዓ ብዙሕ ገሊፃ ከዓ ምስኡ ከዓ። እልልታ ከዓ ትውስኽ እያ። ወቲ ከዓ ኣሎ፣ እቲ ከዓ ኣሎ፣ ከምዚ ከዓ ኣለዎ ምስ ክሳድ። ኣለዎ ብጣዕሚ። ብጣዕሚ ኣለዎ። ኒፕሲ ሃስል፣ ነብስሄር ኒፕሲ ሃስል እውን ከምኡ ኤርትራዊ ገላፂ ባንዴራ ክገብር ከሎ ገለስ ማዕረ ክንደይ ነቲ ሃገር ይገልፅዋ ኣለዉ። ኣብ ካልእ ዓዲ ከይዶም እውን ዘይፈልጥዋ መን እያ ኤርትራ ዝብሉሲ ማዕረ ክንደይ ይገልፅዋ ኣለዉ። ጥቡቕ ዝኾነ ርክብ እዩ ዘለዎ። ሓንቲ ሞዴል ጥራሕ ዘይኮናስ ንሶም እውን ኣብቲ ናቶም ሞያታት ሞዴላት ስለ ዝኾኑ ማለት እዩ። ንሓቂ። ኣብ ስራሕ ስነ ጥበብ ጥራይ ዘይኮነ ከዓ ልክዕ ከምቲ ካብ ሃገርና ፈርዩ ስም ሃገርና ጥራይ ዘይኮነ ስም ኣፍሪቃ እውን ላዕሊ ደረጃ ኣብፂሑ ዘሎ ተቐዳዳማይ ብሽክለታ ቢንያም ግርማይ፣ ልክዕ ከምኡ ድማ ኣሌክሳንደር ኢሳቅ ከዓ ኣለና። ወላ ደኣ ኣብ ደገ ተወሊዱ ዝዓበየ ኤርትራዊ ይኹን፣ ግን ኣብ ባህሊ ኤርትራ፣ ኣብ ስድራ ቤት ኤርትራ፣ እሞ ከዓ ንኤርትራ ኣዝዮም ዝሕበኑላን ዝኾርዑላን ክልተ ወለዲ ምስ ኣሕዋቱ ኮይኑ ዝዓበየ ውላድ ከም ምዃኑ መጠን ኣብ ነፍሲ ወከፍ ምንቅስቃሳቱ ኤርትራዊ ከም ምዃኑ ብሓበን ብኹርዓት ይዛረብ። ወላ መልሓሱ ኣይዛረብ ከዓ መልክዑን ሕብሩን ከዓ ይዛረበሉ እዩ ኤርትራዊ ከም ምዃኑ። ስለዚ ኤርትራዊ ኣብ ዝኸደ ኸይዱ ንሃገር ብኹርዓት እዩ ዝዛረበላ። ብሉፅ ኮይኑ ክወፅእ ከዓ ዘሸግሮ ነገር የለን ኢኻ ትብል። ኩሉ ነናቱ ብልጫታት ኣለዎ። ኩሉ ዓለም ዘሎ ነፍሲ ወከፍ ሰብ ግን ንሕና ኤርትራውያን ከም ምዃንና መጠን ከዓ እቶም ንዓና ወኪሎም ኣብ ካልእ ሃገራት ስምናን ስም ኤርትራን ዘፀውዑ ዘለዉ ኣሕዋትና ከዓ ኣዝና ኢና ኩርዓት ብኣቶም፣ ብጣዕሚ ኢና ኩርዓት ብኣቶም። በቃ ንብሎ ነገር የለን ማለት ኩሉ ፀፅቡቁ ኢና ንምንየሎም። ዓወት ከዓ ልዕሊ ዝኾነ ነገር ንምንየሎም። ድሕሪ 2 ዓመት ኦስካር ተኸይደ እንታይ ክመልኣልክን? ሽዑ ክንነግረኪ ኢና። ምትስፋው ኢሎሞ። ቢኒ ከምዚኣ ኢሉ ተዛሪቡ ነይሩ ቅድሚ 4 ዓመት ዓወቱ ፅቡቕ ምዝራእ ፅቡቕ ኢሎሞ እሞ እንታይ ክመልኣልክን? ሽዑ ነግረኪ እየ። በቃ ሕራይ። ክብለልክን ዝደሊ ትደልዮ ነገር ተሎ ክብለልክን። ከይበዝሓካ ኣይትርስዕዮ። ከይትርስዕዮ። ፀጉርኺ ፀሓይ ዶግሐ፣ ትልባስኪ ዓይኒ ሰለበ፣ እቲ ሕብርኺ። ትኽክል። ከምዚ ክትብሎ ዝፀናሕክን ኣዝዮም ንፉዓት ዝኾኑ ሃገር ወኪሎም ኣፍ ልብኻ ዘንፍሑ ኣዝዮም ንፉዓት ዝኾኑ ዜጋታት እዮም ዘለውና። ብኡ መንፅር ክትርኢ ከለኻ ከዓኒ ሓደ ሓደ ደስ ዘይብል ነገራት እውን ኣብ ሓደ ሓደ ኣብ ውሕድ ዝበሉ ማለት እዩ ትርኢ ኢኻ። ኩሉ እቲ ትገብሮ ብፍላይ ካብዚ ዓዲ ወፂኻ እትገብሮ ማለት እዩ ሃገር ወኪልካ ትገብሮ ከም ዘለኻ ፈሊጥካ ነቲ ባህልን ሕብረተሰብን ናይቲ ዓዲ ንኸይትብርዝ ወይ እውን ንኸይተፅርፍ ክትጥንቀቕ ከም ዘለካ እዩ በዚ ኣጋጣሚ እዚ ክንሕብር ንፈቱ። ምክንያቱስ ሓደ ሰብ ዝገበራ እንታይ ዓይነት፣ ካበይ ዓዲ እዩ መፅዩ ተተባሂልካ ኤርትራዊ እንድሕር ደኣ ተባሂልካሲ ብኣኻ ትግለፅ። እዚኦም እኮ ኤርትራውያን እዮም፣ እዚኦም እኮ ከም ዝገበርቲ እዮም ክትበሃል ትኽእል ኢኻ። ናይዚኦም ኣሕዋትና እዚኦም ዕጡቓት ስረ ዝኾኑ ቢንያም ክንገልፅ ፀኒሕና፣ ስኒት ኢልና ኣብ ዝተፈላለየ ማለት እዩ፣ ቲፋኒ ሓድሽ ኢልና፣ ከምኡውን ኣሌክሳንደር ኣይዛክ ክንብል ፀኒሕና። እዚኦም እንታይ ስለ ዝኾኑ እዮም? ፅቡቕ ስለ ዝገበሩ፣ ከምዚ ከምዚ ስለ ዝገበሩ ኢልና ብፅቡቕ ይዝከሩ ኣለዉ። ስሞምን ስም ሃገሮምን ከዓ ብኽብሪ ይፅዋዕ ኣሎ ማለት እዩ። ስለዚ እቲ ትገብሮ ነገር ሃገር ወኪልካ ኢኻ ትገብሮ እሞ ኣብዚ ዓቢ ጥንቃቐ ከም ዘድሊ ንኹሉ ሕብረተሰብ ከነዘኻኽር ንፈቱ በዚ ኣጋጣሚ እዚ። ወላ እውን ውልቀ ሰብ ኮንካ፣ ፍሉጥ ኮንካ ጥራይ ዘይኮነስ ወላ እውን ውልቀ ሰብ ኮንካ ንሃገርካ ተስምዕ ኢኻ። ኣብ ዝሃለኻ ኣሊኻ ኣምባሳደር ናይ ሃገርካ ኢኻ። ፅቡቕ፣ እዚኣ ነዊሕ ግዜ ወሲድና ኣላ። ናብ ካልእ ሕቶና ክንሰግር ኢና። ሩቲናየ፣ ዝበዝሕ ግዜ ክንሪአን ከለና ደቂ ኣንስትዮና ወላ እውን እቲ ፅባቐ ሞዴሊንግ ከም ንብሎ ዘለና መጠን ውሽጣውን ደጋውን ፅባቐ ኢልና ኢና ንገልፅ እሞ ኣብ ገለገለ እዋን ልዕሊ ዓቐን ዝተጋነነ ሜክኣፕ ገይረን ናብ ሸዋት ዝኣትዋ ሞዴላት ኣለዋና። እስኺ ከም መልክዕ ሞዴል፣ ከም መልክዕ ነቲ ስራሕ እውን ልዕሊ ፍርቂ ዕድሜኺ ከም ዝሰራሕክሉ መጠን ከመይ ክኸውን ኣለዎ ትብሊ? በረኣእያ ናትኪ ኣጠቓቕማ ሜክኣፕን ሞዴሊንግ ከመይ ክኸውን ኣለዎ ትብሊ እስኪ? ሕጂ ራሄል እንታይ ድዩ ክልተ ዓይነት ሞዴሊንግ እዩ ዘሎ። እቲ ሓደ ናይ ክዳውንቲ ሞዴል ኣሎ፣ እቲ ሓንቲ ከዓ ናይ ፅባቐ ኣብዚ ዓድና ድካየድ ማለት እዩ። ሕጂ ኣነ እቲ ዝገብርኦ ሜክኣፕ ኣብ ናይ ፅባቐ ተኮይኑ ከማን ተደይገበርካ ሓይሽ። ምክንያቱ እቲ ፅባቐ ኢኻ ክወፅእ ኣለዎ፣ እቲ ናትካ ናቹራል ዝኾነ። ምክንያቱስ በቲ ናትክ ውህበት ኢኺ ትወዳደሪ ዘለኺ። ኣብኡ ሕጂ ተደይ ተገበረ ተመራፂ እዩ። ምሻሎ እንተ ኣብቲ ናይ ክዳን ግን ራሄለይ እቲ ዲዛይነር እንድዩ፣ ኣብቲ ዲዛይነር እዩ ድምርኮስ። ሓደ ሜክኣፕ ኣርቲስት ኢሉ የምፀልክሞ ሄሌ እሱ እዩ ሜክኣፕ ዝገብረልኪ። ጥፍጥፍ ድውዕለካ እዎ። ሕጂ እስኺ ከዓ ከም ስራሕ ስለ ዝኾነ እሱ እዩ እቲ ክዳውንትኺ ሒዝልኪ ዝመፅእ ዘሎ፣ እሱ እዩ እቲ እንታይ ዓይነት ሜክኣፕ ከም ደድልየኪ ፈሊጡስ ነቲ ክዳንኪ ማች ገይሩስ ሜክኣፕ ኣርቲስት ዘምፅእልኪ ዘሎ። ሕጂ ናተን ጉድለት እዩ ኢለ ኣነ ኣይሓስብን እየ። ምክንያቱ ግበራ ተባሂለን ስለ ዝገብራ፣ ግበራ ተባሂልና፣ ኣውፅያ ዶ እዛ ነብሰይ ካብታ ሞያ? ኖ፣ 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 ኖ። ተባሂልና ስለ ንገብር ኣብቲ ናይ ክዳን ሲ ነቶም ዲዛይነራት ኣነ መልእኽቲ ከመሓላልፍ ምደለኹ። ፅቡቅ፣ እሱ ኢና ንብል ዘለና እውን። እቲ ዘምፅዎ ኣርቲስት፣ ናይ ሜክኣፕ ኣርቲስት ስን ክሕበር ኣለዎ። ፍኹስ ዝበለ ዘይርብሽ ገይሩ ክገብረለን ንዕኡ እዩ ክሕበር ዘለዎ እምበር እሰንሲ ናተን ጌጋስ ኣይኮነን። ናተን ጌጋስ ኣይኮነን። ምክንያቱ ንስኽስ ክዳኑ ክተርእይሉ ኢኺ ወፂእኺ ዘለኺ ኣብታ ሾው። ኣብ ናይ ውድድራት ግን ኣነ ዋላ ተደይ ተገበረ ዋላ ሓንቲ ኣብ ናይ ፅባቐ ውድድራት ማለት እዩ። ጀስት ነታ ሕቶ ንምምላስ ናተን ሽግርሲ ናይታ ሞዴል ሽግር ኣይኮነን። ክትዛረብ ከተኽእሎ ኣለዋ ዶ? ከምዚ እየ ዝደማሲ ከምዚ ክኸውን ኣለዎ ኢላስ ነቲ ዘላቶ ሞያት ኣለዋ እንዶ ግን ትገብሮ ዶ? ይቕበላ ዶ? ክዛረብ ዶ? ክዛረብ ከዓ የላን ዳርጋ። ማለት ክጣማመት እዩ፣ እሳ ዘይበለት ክትብሊ ደስ ኣይብለክን እዩ። በይነይ ዶ ክብል ክትብል ኢኻ። እሱ ኸ ይሰምዓ ዶ? እሱ ናቱ ሞይኡ እንድያ። ኣዳላዊኡ ስለ ዝኾነ። ስለዚ እስታ ርእይቶስ ናብኡ ዝቐንዐት እንተ ትኸውን። ናብ ዲዛይነራትን ናብ ሜክኣፕ ኣርቲስትን። በብመድረኹን በብደረጅኡን ስለ ዘለዎ ከምዚ ሩቲ ክትገልጾ ጸንሐት ውድድር ቁንጅና እንድሕር ደኣ ኮይኑስ ኣብቲ ናትና ዝነበረ ዋላ ሓንቲ ይገበርናን ኣቲና፣ ዋላ ባዘሊና ኣይትገብርን ኢኻ፣ ስኢልካ ኢኻ ትኣቱ። ኩሕልኸ? ዋላ ሓንቲ ይገበርና። ካልእ ዋላ ሓንቲ? ቅርኒብ የለ ገለ ዋላ ሓንቲ፣ ዋላ ሓንቲ ነበረ። ዋላ ሓንቲ ተሓጺብካ ገጽካ ኖርማል ኢኻ ትኣቱ። ኣብቲ ናይ ራንወይ እንድሕር ደኣ ኮይኑ ግን ክትገብር ትኽእል ኢኻ። ግን ፍኹስ ዝበለ ምስ ክዳውንቲ ዝኸይድ። ፍኹስ ዝበለ እዚ ኸዓ ናብቲ እቲ ዲዛይነር ደምፅኦ ሜክኣፕ ኣርቲስት እዩ ዲፐንድ ድኸውን ማለት እዩ። ተመሊሳትልኮ ዶ ራሄል? ተመሊሳትለይ ዘን ኣሕዋተይ። ተመሊሳትለይ። ሕራይ ናብ ስነ ጥበባዊ ስርሓት ናብ ሩቲ ቅድሚ ምኻድና፣ ዓንተ ወይ ኣብታ ናይ ወይዘሪት ናጽነት ሓንቲ ኣጋጣሚት ከም ዘጋጠመት ኣዕሊልክና ጸኒሕካ፣ ኣነ ብኣካል ስለ ዝነበርኩ ከምኡ ኣዕሊልክና ጸኒሕኪ። ኣብ ናትኪ ኸ፣ ኣብ ሞያ ናይ ሞዴሊን ናትኪ ኸ ብፍሉይ ዘጋጠመኪ ትዝክርዮ ነገር እንታይ ኣሎ? ምኽንያቱስ ኣብ ከምዚ ኣብ እንታይ ዝበሃል ኣብ መንጸፍ ስለ ትገብሮ ኣዝዩ ላዕሊ ዝኾነ ታኬት ጫማ ኢኻ ከዓ ትኽደን። ዝኾነ ክስታይ ከጋጥም ይኽእል እዩ። ትስሕቂ ኣለኺ ሩቲ እሞ ምሳኺ ክንስሕቕ እንታይ ዘጋጠመኪ ነገር ኣሎ? ኣድማስ ሾው ነይሩ። ሕጂ ኣብቲ ሾው ኣድማስ ላዕሊ እዩ፣ ኣስካል ኣለዎ። ዘይትኸውን እንድያ ነይራ እንድዒ። ኣብዚ ሕጂ ኮይነ ክጥምታ ከለኹ እንታይ ኮይና እያ ከምኡ ኮይና እንድዒ። ምሻሎ ኣድማስ ላዕሊ ሲ እቲ ስካላስ ኣስካልኡ ከዓ ነዊሕ። ደይብክስ ኣብቲ ላዕሊ ክዳን ክትቕይሪ እቲ ኣብቲ ስካላስ ሾው እንዳገበርኪ ኢኺ ትመፂ። ደሓር ክበዝሕ መዓት እዩ ነይሩ እቲ ውይ ውይ ውይ። ወዲቐ። ውይ! ኣብቲ ስካላ? ኣብቲ ስካላ ወዲቐ። ሓደ ወዲ ብሄን እዩ ጸኒሑ፣ እንደ ንዓይ ክብል ድዩ ልኢኽለይ፣ እቲ ኣምላኽ ኣይፈልጥን እየ። ከምዚያ ገይሩ ሒዝኒ እምበር ተዝወድቕ ነይረ፣ ወይ በቲ ፊኒስትራ ንደገ ምወፅኹ ነይረ፣ ወይ ገለ ነብሰይሲ ምስ ተሰበርኩ። ክወፅእ ከለኹ ዶ ይኹነለይ፣ ክኣቱ ከለኹ እዩ እንዳጀመርኩ። ኣብታ ናይ መጀመርታ። እወ። ከይደ ከይደ እንድዒ ከመይ ኢለ ወዲአያ ዋላ ኣይተረድአንን ገይረ ምስ ተመለስኩ፣ ኣብቲ መቐየሪ ኮፍ ምስ በልኩ፣ ኩሉ ነብሰይ ፈርፈር ኢሉ ሰንቢረ እኳ። ሽዑ እቲ ስንባደ ሽዑ መፂኒ። ፈርፈር፣ ኣታይ ኮንኩ ወዲቐ እንድየ ነይረ። ደሓን ኩላ ነብሰይ ከምዚኣ ገይረ ርእየያ። ደሓን ዲኻ ክትብሊ? ዘጋጠመትኒ እዚኣ ኣይርስዓን እየ። ሽዑ ተድወድቕ ነይረስ ገለ ነገረይስ ተሰይረ ምሃለኹ ስጋብ ሕጂ። ምጎደልኩ ነይረ። ብጣዕሚ እዩ ክጽላእካ መዓት ስካላ የሉ ትዝክር እያ። ነዊሕ እዩ፣ ነዊሕ ብጣዕሚ። ከምዚ ኣጋጣሚታት እውን ኣሎ። ብጣዕሚ። ብዛዕባ ክዳን ከ ኣጋጢሙኪ ዝፈልጥ ነገር ኣሎ ዶ? ክዳን ንዓይስ ይጋጠመኒ። ዕድለኛ። ክዳንሲ ደሓን እዩ፣ ብዙሕ ዕድለኛ እያ። ደሓን። ሓንሳብ ሓንሳብ ኣብዚ መዘናግዒ ቪድዮታት ንሪኦ ኢና። ይሞልቆካ ክዳን። ክዳን ሞሉቕ እዩ፣ ገለ መለ፣ ምናልባት ከምኡ ኣጋጢሙኪ ከይከውን። ጫማ ክስበረኪ። እወ። ገለ ነገር እዩ ዋሕስ። ልውይ ልውይ ትብል። እቲ መንጸፍ ንባዕሉ እውን ሓደ ሓደ ግዜ እወ፣ ሓባጥ ጎባጥ ስለ ይዕንቅፈኪ እዩ። ዝኸውን ከምዚ ይዕንቅፈካ። ሓባጥ ገለ ምሽ ጸንሖ። ሕጂ ሕሰብዮ፣ ምስቲ ሂል ትገብርዮ ላዕሊ እዩ። ተበጥሪ ክላ ከድክ ከለኻ እወ፣ እንደገና ንታሕቲ ትጥምትን ኢኻ፣ ከምዚ ኢልካ ኣይትኸይድን ኢኻ። ኮንፊደንስካ ክትሕሉ። ወይ ኣነ ኣሕዋተይ እንቋዕ በላይ ጸዋዕክና እንድሃል። ራሄል ኣብ መወዳእታ ኣብዚኣ ክትፍትን እንዲኺ። ሕጂ ክነፈትነኪ። እንታይ ድዩ ዝኽሉ? ኣብቲ እንዳ ጎረቤት ክጸንሓክን እየ፣ ኣነ ደኣ ታሕቲ ሸበጥ ገይረ ከለኹ እንዳ ጎረቤት ክጸንሓክን እየ። ጽቡቕ ሩቲናየ ማለት ሲ ከምዚ ኣብ ሞያኻ ብዙሕ ነገር ኣሎ ትዝክሮ ነገራት። ኣዝዩ ኣዛናዪ ይኸውን እዩ ብገሊኡ፣ ብገሊኡ ኣሰንባዲ፣ ኣብ ገሊኡ ንህይወትካ ቀያሪ ዝኸውን ነገራት ከም ዝትብልዮ ጸናሕኪ ተሴርኪ ተትነብሪ ብድሕሪ ወላ ሓንቲ ክትቅጽሊ ትኽእልን ኢኺ ኣብ ሞያኺ። እወ፣ ጥንቃቐ ዝሓትት ሞያ እዩ ከዓ ልዕሊ ኩሉ። ብትኽክል። ጽቡቕ። ሩቲና ኣንዋሕ ኣቢልና ክንዕልለሉ ጸኒሕና፣ እቲ ዝዓበየ ሞያኺ ልዕሊ ኩሉ በቲ ሰብ ዝፈልጠኪ እውን ስለ ዝኾነ ናይ ሎማዓንቲ ርእስትና እውን ብሞዴል ኮይንኪ መጺኺ ስለ ዘለኺ ግን ከኣ ነጢርናዮ ክንሓልፍ ዘይብልና ካልእ እትሰርሕሉ ዓውዲ እውን ኣሎ። ዓውዲ ስነ ጥበብ እዩ። ኣብ ዓውዲ ስነ ጥበብ ዛጊት ክሳብ ሕጂ ክንደይ ስራሕ ኢኺ ኣፍሪኺ ዘለኺ? ብኸመይ ኢኺ ናብ ዓውዲ ስነ ጥበብ ተጸንቢርኪ? እቲ ዝሰራሕክዮ ስራሓት ማለት። ፈላለየ ኩሉ ድሌታትካ ምግባር ጽቡቕ እዩ። ቁሱን ናብራ ምንባር ከኣ ብሉጽ እዩ። እቲ ኤዲተርስ ህዱእ እዩ ዝመስል። ቀልጢፉ ዶ ወዲኡ? ጸጉርኺ ጸሓይ ዶ ገሐ ትልባስኪ ዓይኒ ሰለበ እቲ ሕብርኺ ዝተዳቐለ። እወ፣ ኩሉ ካብ ኣርት እንድዩ፣ ካብኡ ናብኡ ኢኻ። ሕጂ እንድሕር ኣለኻ ኣብቲ ዓይኒ ናይ ህዝቢ፣ ናይ ህዝቢ ተለኽስ ናይ ስነ ጥበባውያን። ንኹሉ ነገር ክትፍትንዮ ትደሊ ኢኺ። ሰለስተ ፊልም ሰሪሐ። ሓንቲ ሰላም ትብል፣ ሓንቲ ኢንቪቴሽን ትብል፣ እታ ዝዓበየት ከኣ ንጣብ ዝኽሪ ዘመን ትብል ኣብ እምባትካላ ዝተሰርሐት ናይ ታሪኽ ገድሊ ፊልም ኸኣ ሰሪሐ። ተጋዳሊት ኢኺ ነይርኪ? ተጋዳሊት ኮይነ። ብቕዓታ ዘመስከረት ፊልም እያ እውን ነይራ። እወ፣ ብጣዕሚ እያ ተጋዳሊት ኮንኪ። ተስሕቐኒ ዝነበረት ኣብኣ። ሕራይ። ዲሶሎ ደራሲኣ ማለት እዩ። ነዋሕ እየ ምሽ። ኦይ፣ እቱ ክትብልን ቆልባ ከምሓሩን ሓንቲ እየ ንዓኺ። ንዓኺ ደኣ ኣክል ድፋዕ እኮ ስኢና ብለኒ ነይሩ። ትቕልቀሊ ነይርኪ። ገለ ይብለኒ። ብረት ሒዛ ጠጠው ክትብል ከላ፣ ጤል እዩ ዝወፅእ ነይሩ። ከምዚ እየ ዝብል። ምስቲ ቀጣን ምዃነይ ከዓ ጤል እየ ዝብል ነይረ ከምዚ ኢለ። እሳ ደኣ ዓበየት ትፈትዋ ታሪኽ ዘለዋ ሓቀኛ ታሪኽ። ማስ ሓንሳብ ሓንሳብ ዳይሬክት ክገብረና ከሎ ዲሶሎስ ማራ ማዕረ ይበኪ ገለ እዩ ነይሩ። ኣብ ናይ ኣስመራስ ማዘር ከማን ነይራ እያ። ማማ ጽጌ። ማማ ጽጌ። ኣዎ። ነይራ፣ ነይራ። ነይራ። ንጣብ ዝኽሪ ብጣዕሚ፣ ዘመን። ብጣዕሚ ኣነ ነይረ ጽብቕቲ ሽዑ። ታሪኻዊት ምሻሎ። እንደገና ከምዚ እቲ ተሰሪሓ በቃ ምሻሎ። ብጣዕሚ። እቲ ብግዜ ፕሮቫ ክትገብር ከለኻ ዝነበረ ህሞት፣ ወፊርካ ክትስእል ከለኻ። እምባትካላ እያ ተሳኢላ። ናትኩም እምባትካላ ተሳኢሉ። እምባትካላ እዩ ተሳኢሉ። ብኡ ብምሉኡ ስእሊ እምባትካላ እዩ ተሳኢሉ። ድፋዕ ኣሎ ብኡ ኔው ከድካ ኣብኡ እዩ ተሳኢሉ። ክንደይ ጌርኩም ኣብኡ? ንክንደይ ግዜ ጸኒሕኩም? 3 ወርሒ፣ ልዕሊ 3 ወርሒ ጌርና። ነዊሕ ግዜ። ብጣዕሚ፣ ብጣዕሚ። ጠቕላላ ኣድካሚ ነስመራ ስራሕ። ይመጽኹም? ዋላ እንዳመጽኹም ዳኸ? ንመጽእ ኣብዚ ከምዚ ኣውደ ዓመት ወይ ቀዳምን ሰንበትን በጺሕ መጽእ ተልክስ መጽእ። እዚ ኮይኑ ግን 3 ወርሒ ይኸይድ እቲ ስራሕ። ብጣዕሚ ነዊሕ፣ ነዊሕ እዩ። ዓቢ ስራሕ እዩ። ኣድካሚ ስራሕ እዩ። ብድሕሪኡ ምስቲ ዝተገደፈ ሞያ ጸጊዕክዮ? በቃ፣ እንታይ፣ ወላ ሓንቲ እኮ ኢኻ ምኽንያት ደይብለይ ከምዚ ምሻሉ። እዚኣ ኮይነ ትብለላ። እዋይ፣ ደሓን። ማለት እቲ ምምላስ ክውን ዓቢ ነገር እዩ። ልዕሊ ዝኾነ ነገር፣ ምኽንያቱ ትናፍቆ ገጽ ኣሎ። ንኽትመልሱኒ ተራ ዘለኩም እውን ንስኹም ኢኹም። ባይ ዘ ወይ፣ ባዕልኺ ኣለኽዮ፣ ብቕዓትኪ ድመልሰኪ ልዕሊ ዝኾነ ነገር ርቲናየ። ኣቐዲምኪ እውን ጀሚርክዮ ጸኒሕኪ ኢኺ፣ ከምዚ ክንሪኦ ዝጸናሕና ስእሊ። እዛ ክንሪኦ ዝጸናሕና ስእሊ ናይ መዓስ ስእሊ እያ? ሕጂ ቅድሚ ወርሒ ትኸውን እያ። ዲዛይነር ሄኖክ ደዳልዎ ኣብ እንዳ ፋሚሊ ኣየለ እዩ እቲ ሾው። ኣክቹዋሊ ናተይ ሾው ኣይኮንኩን ክገብር ከይደ፣ ከምዚ በቃ ሳፕራይዝ ገይርኒ ዋላ ንዓይ እቲ ዝሽዕኡ ዓባይ ሞዴል ክንድዚ ክንድዚ ምሻሎ ዋላ ኣነ ሽዑ ማራ እየ ተሓጒሰ ክገልጾ ከሎ ገለስ ከምኡ ኣይተጸበኹን ዋላ ኣነ ሳፕራይዝ እየ ኮይነ ናይ ሕጂ። ብዕድመ ኢኺ ተዓዲምኪ ኢኺ ተዓዲመስ ከይድኪ። ከምዚ ንሾው ደይኮነስ ከም ዕድምቲ፣ ከም ክብርቲ ጋሻ፣ ከም ዓባይ ሞዴል ገለ ኢሉ እዩ ዓዲምኒ። ብጣዕሚ ከዓ ደስ ዝብል መደብ። ብጣዕሚ ብጣዕሚ፣ ዋላ እቲ ፅባቐ ከማን ኣሎ፣ እቲ ፅባቐ፣ እቲ መልክዕ፣ እቲ ኩሉ ነገር። ኣብታ ፖስተር ርእያ ነይረ፣ እታ ፖስተር ተጠቂዓ እንከላ ነይረን እተን ሞዴላት ዘካይዳ ፖስተር ነይረን። ኣብኡ ሽዑ እንታይ ነይሩ? ናይ ክብሪ ዕድምቲ ኣላ ኢሉ ሽም ኣይጠቐሰን ኣብኡ ከሎ። ማራ እዩ። በዚ ኣጋጣሚ ከመስግኖ ደሊ፣ ማራ እዩ ሳፕራይዝ ገይርና፣ ከምዚ ምሻል ኣይተፀበኹን። ይግባእኪ ሩቲ፣ ዝግባእኪ እዮም ሂቦምኺ። ብጣዕሚ ብጣዕሚ። ካልእ ስእሊ እውን ፀኒሓ ነይራ፣ ናብኣ እውን። ናይ ሩታ ተስተብህልሉ ዶ? እንታይ ኣስተብሂልኪ ትፈልጢ ናይ ሩታ ብፍሉይ? ወላ ብቕድሚኣ ኣይትምፃእካስ ብድሕሪኣ ክትሪኣ ከለኻ እንታይ ፍሉይነት ኣለካ? ከመይ ማለት ራሄል? ፍሉይነት ካብ ካልኦት ሞዴላት ፍልይ ኣቢልኪ እዚኣ ሩታ እያ፣ ሩት እያ ትብልሉ እንታይ ኣሎ? ፖስቸር ኣነ ይርዳእኒ ናታ፣ ኣቃውማ ፓውዝ ትገብር ከላ ይርዳእኒ ናታ። ብቕድሚት እንተኮይኑ ከዓ ዓይና ኣይ ኮንታክት ምስ ኣይ ኮንታክት ሙሉእ እዩ ዘለዋ ወይ ፍሽኽታ ኣለዋ። መንኮባ ይንቀሳቐስን እዩ ማሲ ከምዚ ብዙሕ ኣነ ደስ ተብለላ ነገር ኣላ ንሩቲና ክሪኣ ከለኹ፣ እዚ መንኩባ ብፍላይ ንዐን እየ ዝርእየን፣ ከምዚ ሓንሳ ሓንሳ ኣይተሓዛለ ኣብ ገሊአን ሞዴላት ድበራ ዘለዋ መስላ ናይ ምብራር መልክዕ ትርኢኻ። ሩቲና እዚአን ኣይንቀሳቐሳን እየን፣ ትኽ ዝበለት ወላ ብድሕሪኣ ክትሪኣ ከለኻ ሩታ እያ እዚኣ፣ ኣካይዳ ናይ ሩት እያ ገለ ኢልካ ትፈልዮ ኢኻ፣ ብፍላይ ትፈልዮ ኢኻ። ፅቡቕ፣ እሞ ሄሎ ሓፍተይ ሕቶታት ኣለኪ ዝተረፈና? ዳርጋ ናብ ምዝዛም ገፅና ኢና። እዛ ስእሊ እዛ ስእሊ ናይ መዓስ እያ? ትብለና። ብልክዕ እኳ ኣይዝክራን እየ፣ ግን እንታይ እያ፣ ገለ ፊልም እያ መስለኒ። I think ሰላም ትብል ፊልም እያ። ሰላም። ነዊሕ እንድዩ ማለት እዩ። ኮይኑ። መዓስ እያ ተሰሪሓ? ነዊሕ እዩ፣ ኣይዝክሮን እየ፣ ብጣዕሚ እዩ ነዊሕ። ኣዝዩ ንእሽተይ ይኸውን ነይሩ። ንእሽተይ ነይረ ርእኒ ኣሎ። ዋላ እቲ መልክዕ ኣሎ ናይ ንእሽተይ። ንእሽተይ ነይረ ፓንከር። ምዕጉርጉር ዝበለት ናይ ንእሽተይ መልክዕ ኣሎ። ናይ ጉብዝና። ኣብ ምጅማር። ናይ ምጉባዝ ናይ ጉብዝና። ኣብዚ ግን ኦልሬዲ ሞዴሊንግ ጀሚርክ ነርኪ ኢኺ። ጀሚረ ነይረ። ሩቲ። ኣይዝክራን። ኣይዘከርክያ? እወ፣ ግዳይ እስከ ከምዚ ነዊሓ ገይራ። ብጣዕሚ። ብኸመይ ኢኸ ዘይዘከርክያ? ነዊሕ ክንደይ። ንእሽተይ ኢኻ ታሲን። ንእሽተይ ከማን ከምዚ ኢለ ገፀይ ዝረአስ ኣይመሰለህኒ ነይራ። ብድሕሪት ኢና ክንስእለኩም ገለ ምሻለ ከምዚ ኮራስ ገለ እያ ነይራ እታ። ኣብቲ ስነ ጥበባዊ ስራሓት ብቐረባ እዚኣ ክንረኽባ ስለ ዝኸኣልና ኢና ነዚኣ ኣቕሪብናልኪ። ሩቲ መዘከርታ ከዓ ትኾነኪ ከላ። መዘከርታ ናይ ቀደም እያ ትኸውን። ሕራይ፣ ናብ ሕቶታትና ክንከይድ ኢና። ዘለዋና ሕቶታት ክልተ ሰለስተ እየን። ነዊሕ ግዜ ሒዝናኪ ኢና ሩቲ። ብጣዕሚ። ዘለናዮ ግዜ ናይ ኣውደ ዓመት ምስ ስድራ ቤትኪ ምስ ፈተውቲ ኮይንኪ ከተሕልፍሉ ዝግባኣኪ ግዜ፣ ነዊሕ ግዜ ኣብዚ ሒዝናኪ ኢና እሞ ምስ ናይ ይቕሬትኡ ሕጂ ግን ቀሪብና ኢና ሩቲ። እታ ሓታ ደልየ ዘለኹ ሕቶ፣ ብዙሓት ሞዴላት ይፈርያ ኣለዋ ኣብዚ ግዜ እዚ። እንተኾነ ግን ብቕዓት እዩ እቲ ቀንድን ወሳንን ነገር። ብቕዕቲ ዝኾነት ሞዴል ከመይ ጌርካ ናብ ህዝቢ ወይ ከዓ ናብቲ ኢንዳስትሪ ናይ ፋሽን ዝበሃል ከመይ ጌርካ ተእትዎ እዩ። ስለዚስ ብቕዕቲ ትበሃል ብኩሉ ነገራ ሞዴል ንኸተፍሪ እንታይ እንታይ ዓይነት ክራይቴርያ እያ ክትሓልፍ ዘለዋ? እንታይ እንታይ እያ ክተማልእ ዘለዋ? ኦኬ፣ መጀመርታ ኣነ እንታይ ምበልኩ ነይረ መሲልኪ፣ ከም ፕሮፌሽን ክተሓዝ ኣለዎ። ስኢልካ በብዝመፀካ ሓደ መፂ ዲዛይነር እየ፣ ሓደ መፂ ከምዚ ዘይኮነስ ብጥርኑፍ ተታሒዙ፣ ብጥርኑፍ ምስ ተተሓዘ ሽዑ ልክዕ ከምቲ ናይ ቀደም ዝነበረ ሄሊ ደረጃታት እንዳገበርካ ኣለዋ እኮ መዓት ዘይወፃ ፅቡቓት ምስ ፅባቐን ምስ ርእሰን ከማን ከምዚ ምሽ ፅባቐ ናይ ደጋዊ ፅባቐ ጥራይ ዘይኮነስ ክንደይ ውሽጣዊ ፅባቐ ዘለወን ኣዋልድ ኣለዋና። ግን ድፍረት ዘለዋ እያ ጠኒና ትኣትዎ እምበር ሓንቲ ድፍረት ደይብላ ስቕ ኢላ ክትኣትዎ ኣይትኽእልን እያ። ሕጂ መጀመርታ ኣነ ከም ለበዋ ደመሓላልፎስ እዚ ዓቢ ዓቢ ሞያ እዩ፣ ዓቢ ፕሮፌሽን ስለ ዝኾነስ ብሃገር ደረጃ ከም ልክዕ ከምዞም ኣትለት ከም በዓል ቢንያም ከም በዓል ዘርእሰናይ ምሽ ከም ፕሮፌሽን ተታሒዙስ ካብ ሃገር ወፃኢ ከይዶም ሃገሮም ዘፀውዑ ዘለዉ ኣብዚ ስለ ዝተመልመሉ እዮም። ተረዲእኪ ኣሎ? ስለዚ ብኸምኡ እንድሕር ተታሒዙ ባዕሉ እቲ መንገዲ ይመርሓካ እዩ። ሽዑ ውሽጣውን ደጋውን ፅባቐ ዘለዋ ኣላሊኻ ረኺብካ ሽዑ ብኡ ትኸይድ በሃሊት እየ ኣነ። ጓል ኣንስተይቲ ኸ እሳ ብውልቃ ኸ ከተማዕብሎ ዘለዋ ነገራት ወይ ክትፅዕረሉ ዘለዋ ነገራት ከ እንታይ ኣሎ? ናብቲ ፋሽን ጥራይ ዘይኮነ ከም ኣነስ ኩሉ ነገራስ ሞዴል ኮይና ክትወፅእ ኣለዋ። ብትምህርታ፣ ብስነ ስርዓታ፣ ብኣካይዳኣ፣ ብኩሉ ምሻሎ እሳ ክትገብሮ ዘለዋ ነገር ክትገብሮ ኣለዋ ባህሊተ። መሲ ናይ ስቴጅ ወፂኻ ሸው ናይ ደርኣኻ ጥራይ ደይኮነስ ትምህርታ ልዕሊ ኩሉ ከዓ ዲሲፕሊን። እዚ ክመፅእ ተኮይኑ ግን ክትጠርነፍ ኣለካ ምሻሎ። ብመልክዕ ኢንዳስትሪ እዚ ክኸይድ እስከ ኣለዎ። እወ፣ በርቂ ከመይ እዩ ሄሉየ ሸዋላ ተባሂልኪ ፅዋዓኪ ኣብዚ ሕጂ ኣብዚ ግዜ እዚ ማለት እዩ። ዓርቢ እንድሕር ኮይና እታ ሸው ዓርቢ እያ ክትረኣኣይ። ብድሕሪኡስ እንታይ ኢኺ? እንታይ ድሕሪ ባይታ ኣለኪ? ከማን ነንባዕልኺ ከማንሲ ትፋለጥን ኢኺ፣ ተረዲእኪ? እቲ ዲዛይነር ኣይኮነን ንስኺ ከማንሲ ኣብቲ ስራሕ ከለኽስ ድሕሪ ክንደይ ገለ ኣጋጣሚ ተባሂላ ገለ እያ ክትራኸቢ። ስለዚ እዚ እንድሕር፣ እዚታት እንድሕር ክኸውን ኮይኑስ ከም ፕሮፌሽን ክተሓዝ ኣለዎ። ከምዚ ክትብለ ፀናሕኪ ብሃገር ደረጃ ከም ዓቢ ስራሕ ተሓሲቡ ከም ዓቢ ሓደ ነገር ገላፅን ንብዙሕ ነገራት እውን ክኸይድ ከም ዝኽእል ተሓሲቡ፣ ብሃገር ደረጃ እዩ እዚ ክረአ ዘለዎ። ብጥርኑፍ ከዓ፣ ብጥርናፍ ከዓ ልዕሊ ኩሉ ኣብ ትሕቲ ሃማደአ ድዩ ኣብ ትሕቲ ዝኾነ ናይ ዲዛይነራት ድዩ ጌርካስ ናይ ሞዴሊንግ ጥራሕ ክስልጥናሉ ዝኽእላ። ምክንያቱ ሞዴሊንግ ክንብል ከለናስ ዓቢ ነገር እዩ። ብምሉእ መዓልቲ ክንገልፆ ውዒልና ኢና ብዛዕባ ናይ ሞዴሊንግ ሞያ ማለት እዩ። ስለዚ፣ ብሃገር ደረጃ ከም ዓቢ ስራሕ ተቆፂሩስ ክስልጥናሉ ዝኽእላ፣ በሊሐን ክወፃሉ ዝኽእላ፣ በተን ዓበይቲ ሞዴላት ድዩ ፕሮፌሽናል ዝበሃላ ካብ ደገ ንፉዓት ኣሕዋት ኣለውና እንዳምፅኻ፣ ትምህርቲ ክትህበን ከም ዘለካ በዚ ኣጋጣሚ እዚ ክንሕብር ንፈቱ ማለት እዩ። ፅቡቅ። ሕራይ ሩቴ፣ ኣብ ናይ መወዳእታ ሕቶታትና ኢና በፂሕና ዘለና። ባባ ገረዝግሄር ክሳብ ሕጂ ምሳና ክመፁ ውዒሎም ኣብቲ ናይ ሞዴሊንግ ሞያኺ ንመጀመርታ ተግሳፅ ዘለዎ ምኽሪ ዘለዎ ኣባታዊ ዝኾነ ሓልዮት የርእዩኹ ነይሮም። ድሓር ግን እንዳተቐበልዎ ከም ሰብ ከይዶም። ኣብዚ ግዜ እዚ ኩነታቶም ኣብ ከመይ ደረጃ ኣሎ? ኦኬ፣ ብሓፈሻ ክዛረብ ተኮይነ ክልተ ኣሕዋት እንድየን ዘለዋኒ። ቅድሚ 7 ወርሒ ኣደይ ተጎዲኣትኒ ማለት እዩ። ባባ ከዓ ሕጂ ቁሩብ ናይ ጥዕና ፀገም ኣጋጢምዎ እምበር ባባ ኣሎ፣ ኣሎ ከም ቀደሙ እዩ ዘሎ እቲ ሞራሉ ገለ፣ ግን ቁሩብ ናይ ጥዕና ፀገም። ክብርቲ ኣዴና ንወላዲትና እግዚኣብሔር ኣምላኽ ኣብ የማናይ ኢዱ ይቀበለልና። ይቀበለልና። ንባባ ገረዝግሄር ከዓ ሙሉእ ጥዕና ክህበልና በዚ ኣጋጣሚ እዚ ርሑስ በዓል ፋሲካ ከዓ ክንብሎም ንፈቱ ንኩሎም ስድራ ቤትክን ኣሕዋትክን ሩቴ። ፅቡቅ ሩቲናየ እሞ፣ ዳርጋ ናብ ምውዳእ ገፅና ኢና ከምዚ ንብሎ ዘለና። ንዓኺ እውን ነዊሕ ሰዓታት ሒዝናኪ ኢና። ኣዚና ኢና ከዓ ነመስግነኪ። ሎማዓንቲ ምስ ጥዑም ዕላልኪ ምውዓልና ኣዚና ኢና ነመስግነኪ። ናይ መጻኢ መደባትኪ እንታይ ይኸውን? ከመይ እዩ ዘሎ ናይ መጻኢ መደባትኪ እስኪ? በቃ ተመሊሰ ኣለኹ ናብ ስራሕ ሞዴሊንግ ዋላ ናብ ስራሕ ኣክቲንግ ከማን ክምለስ እየ፣ ተመሊሰ ኣለኹ። ንሕና እውን ሓንጎፋ ኢልና ነቲ ብርሃን ገጽኪ ኢና ንቕበል። ናፊቕናዮ ዝነበርና ገጽ እውን ስለ ዝኾነ ብባህታ ኢና ንቕበለኪ። እሞ ኣብ መወዳእታ ክትብልዮ ትደሊ ለበዋ እንድሕር ኣሎ ኮይኑ ዕድል ክበኪ እሞ ብድሕሪኡ ናይ ዮሃና መልእኽቲ ሂብኪ ብምኽንያት እዚ በዓል መደብና ክንዛዘም። ሕጂ እውን ደጊመ ደጋጊመ ክብላ ድደሊ እዚ ሞያ እዚ ዓቢ ሞያ ስለ ዝኾነ ልክዕ ከምቲ ካልእ ሞያታት ጠመተ ተገይርዎ ከም ፕሮፌሽን ተታሒዙ ኣድህቦ ክግበረሉ ይላቦ። በዚ ኣጋጣሚ እዚ ከዓ ንኩሉ ምእመና ክርስትያን እንኳዕ ናብዚ ዓቢ በዓል ኣብፅሓካ ይብል። ንዓኹም ከዓ ነዚ መደብ እዚ ሰሪዕኩም ከም ዕድምቲ ስለ ዝዓደምኩምና ከዓ ብጣዕሚ የመስግነኩም። ኣዚና ነመስግን ንሕና። የቐንየልና ሩቲ፣ ንሕና እውን ብልቢ ኢና ነመስግነኪ። ብጣዕሚ ብልቢ ኢና ነመስግነኪ ሩቲናይ። ዕድሜና ኣኽቢርኪ ሎማዓንቲ ዕድምቲ ጋሻና ኮይንኪ ነዚ ስቱድዮና ኣማሙቕ ኣቢልክልና ውዒልኪ ኣለኺ። ነቲ ዝፈትወኪ ተዓዛባይኪ ድማ ኣለኹ ኢልክዮ ኣለኺ። ስለዚ ደሃይኪ ፈሊጡ ብድሕሪ ሕጂ ልክዕ ከምቲ ናይ ቅድሚ ሕጂ ምክትታልኪ ኣይከቋርፅን እዩ። ኩልና ኣብዚ ዘለናዮ ማለት እዩ፣ ወላ ኣብ ካልእ ሃገር ንዘለዉ፣ ነቲ ትሰርሕዮ ስራሓት ከዓ ኩሉ ግዜ ኣብ ጎንኺ ከም ዘለና ከዓ ክነረጋግፀልኪ ንፈቱ። ኣብ ዝመፅእ እዋናት ዓወት ኣሳልጦ ኢና ንምነየልኪ። ብጣዕሚ። ኣብ መወዳእታ፣ ኣውደ ኣመት እንድሕር ደኣ ኢልካ ፓናቶነ ኢኻ። ብትኽክል። ዝመጸ ጋሻኻ ትህቦ እሞ ሩትየ ኣብዚኣ ፓናቶነ ኣቕሪብናልኪ ኣለና። ካብ ገብረትንሳኤ ፓስቸርያ። እዚኣ ንዓኺ ሩትየ። ጽቡቕ። ፈሊጠ እኮ እየ ሓፍተይ ይብል ዘለኹ። ከምዚ ኢለ ከይጥምተክን። ንስኺ ሰናፍ ዲኺ ነዋሕ እንዲኺ ራሄል? ጽቡቕ፣ እወ እየ፣ እየ፣ ሄሉ ሓፍተይ። ሩቲናይ እሞ ኣዚና ኢና ነመስግነኪ፣ ብጣዕሚ ኢና ነመስግነኪ። ርሑስ በዓል፣ በዓለ ፋሲካ ክኾነልኪ ከኣ ንምነ። ኣዚና ኢና ነመስግን። ኣብ ካልእ ግዜ ብኻልእ ትሕዝቶ ክንራኸብ ተስፋ ንገብር። ኣነ እውን ኣዝየ እየ ደመስግነኩም። የቐንየለይ፣ ብጣዕሚ የቐንየለይ። የቐንየልና ንሕና እውን። ነመስግነኪ ሩቲ፣ ካባኺ ብዙሕ ነገራት ከም ንጽበ በዚ ኣጋጣሚ እዚ ክንሕብረኪ ንፈቱ። ንኸይትድቅሲ፣ መዘኻኸሪት እያ እዚኣ ኢንተርቪው ሎማዓንቲ። የቐንየለኩም። ናይ ብሓቂ ንዓይ እውን ብጣዕሚ ዓባይ ዕድል እያ። ዓቢ ሞራል እዩ ንዓይ እውን። የቐንየለይ፣ ማራ እየ ደመስግነኩም። ገንዘብኪ። የቐንየልና ሩቲናይ። እታ ተኸታተልቲ ንዓኺ ቅድም። ዝሓፍተይ ማዕሪ ንዓኺ ቅድም። Thank you ራሄለይ። እታ ተኸታተልቲ ህድሞና ነባሪት ንመላእ ተኸታተልትና ብፍላይ ከዓ ንኣመንቲ ክርስትና ብፍላይን ልዕሊ ኩሉን ከዓ ነቲ ጅግና ሰራዊትና ዝኾነ ርሑስ በዓል ፋሲካ እንቋዕ ናብ ብርሃነ ትንሳኤኡ ብሰላም ኣብጽሓና። ንኹላትኩም ተኸታተልትና ኣብ ዘለኹሞ ሰላም፣ ፍቕሪ፣ ቅሳነት ክስዕበኩም ኢና ንምነ። ራሄለይ፣ ንዓኽን ንስድራ ቤትክን ንማማ ጽጌን ራሕሲቱን ከኣ እንቋዕ ናብዚ ክቡር በዓል እዚ ኣብጽሓና። ኣሜን። የላ ሓፍተይ፣ ንዓኺ ድማ ምስ ኩሎም ስድራ ቤትኪ፣ ምስ ፈተውትኺ፣ ምስ ኣድነቕትኺ፣ ምስ ኩሉ ርሑስ በዓል ክኾነልኪ እየ ዝምነየልኪ። ኣሜን፣ ኣሜን ራሄለይ። ጽቡቕ። እሞ ከምዚ ትዕዘብዎ ዝጸናሕኩም ምስ ሞዴል ሩት ገረዝግሄር ዝጸንሓና ዕላል እዚ እዩ ዝመስል ነይሩ። በዓልኩም ደስ ኢልኩም ተስተማቕርዎ ክትህልዉ ምስ ህድሞና ነባሪት ብሓባር ኮይንኩም ተስፋ ንገብር። በዚ ኣጋጣሚ እዚ ነዚ ኣውደ ኣመትና እዚ ደሚቕናን ወሪቕናን ንኽንውዕል ዝገበረትና ዲዛይነር ሄርሜላ ፍስሃየ ወይ ከዓ ሄርሚ ዲዛይንስ ብጣዕሚ ኢና ነመስግና። ሄርሜላ፣ ንዓኽን ንስድራ ቤትክን ርሑስ በዓል ፋሲካ፣ እንቋዕ ናብ ብርሃነ ትንሳኤኡ ብሰላም ኣብጽሓኪ፣ ብልቢ ኢና ነመስግነኪ። ከምኡውን እዚ ተቐሪብልና ዘሎ ፓናቶነ ንዘወፈዩልና ወይ ከዓ ንዝሃቡና ገብረትንሳኤ ፓስቸርያ፣ ብፍላይ ከዓ ሰሚራ የማነ ብልቢ ኢና ነመስግና። ንኹላትኩም ኣብ ገብረትንሳኤ ፓስቸርያ ዝሰርሑ፣ ብፍላይ ከዓ ንሰሚራ ርሑስ በዓል፣ የቐንየልና። ጽቡቕ። ናብ ካልእ ከይሰገርና ከለና፣ ሩቲና ተኸዲናቶ ዘላ ምዕሩግ ልብሲ ሓበሻ ድማ፣ ነዚ ክዳን እዚ ዘበርከተትልና ድማ ኣርሱ ሓበሻ እያ። ኣርሴማ ምስ መላእ ስድራ ቤታ፣ ኣርሱ ሓፍተይ ርሑስ በዓል ክኾነልኪ ይምነየልኪ፣ ምስ ኩሎም መሳርሕትኺ፣ ምስ ኩሎም ፈተውትኺ። ኩሉ ግዜ ድማ ኣብ ጎንና እያ ኣርሱ፣ ንጽቡቕ ክዳውንታ ጆባእ ኢላ እያ ትቕበለና። ስለዚ ኣዚና ኢና ነመስግና። ኣብ ዝቕጽል ዘሎ መደባት ብኻልእ ትሕዝቶ፣ ብኻልእ ጋሻ ክንራኸብ ኢና። ምሳና ዝወዓሉ ቀረጽቲ ካሜራ፣ ቀራጺ ካሜራ ዘማዳ፣ ቀራጺ ካሜራ ኢዮኤል፣ ቀራጺ ካሜራ ቤንጆ፣ ምስ ኩሎም ኣባላት ህድሞና ነባሪት፣ ምስ ኣካያዲ ስራሕ ሄርሞን፣ ምስ ኤዲተራትና፣ ንኹሎም ኣባላት ህድሞና ነባሪት ድማ ርሑስ በዓል ፋሲካ ምስ መላእ ስድራ ቤቶም ክኾነሎም ንምነ። ኣብ ቀጻሊ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ርሑስ በዓል፣ ሰላም፣ ደሓን ቀንዩ። እቲ ጸጉርኺ ጸሓይ ዶ ገሐ?